نجمر إنامو بصلاة كنكفتنا بايش دي الله هذا بايش سمع أب وولد ومنفس قدوس هذا أملاك وقدس سلاسي إذا أمنوت ما سنكر كسيطان بكلمات ميك قدس بيت كريستيان تيسمي مريم سيان لا علم ولا علم علمنا كجن سباك كان بارك كجن تأمنا كان سلك كجن سوكاك نجنك كجن كان لسمك قدس سجد لك أزلك سجد كل بركولك كان كل لسان أنت وتأملاك أمالك وأجزي أجا أسون كسنة كساملاك أنت لكل جسنا ولكل لازم تنشواك ننه بكما معرنا قدس ولك بلا أنت مسيس سبت اللي كما زبلو قدوس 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 إجابير أملاخنا زنبر كازل لخا نقول حليف كان ما نزل علم تنبر كان مسراق سام عرب كاب سمين كسعدبو سم كان نزل علم تمسكن يخون سلام لخنتك سلا فطارينتك سلا غويتنتك سلا نكسنتك سلا ملكوتنتك قدس እግዚአብሔር አምላክና نحنا بارتك نخبرك نمسكنك نغلغلك نغزاك يسجدلك لنا ساعات ليتي ساعات معلتي زكا انا تزي عندي سكانه سخامك كنا اخايكم دما زمشه زيا بارك لنا صلاتنا تقبل لنا لما انا سمعنا صمنا دما سخات ريو سخات قبلو صوم غبرلنا كنت تسخادلنا خوينا نصوم دما من توسخنا حيل هابنا دتوساينا خبران تخاب سلامات صحنا كبدينا قدس رنجل مريم بركات رديت كفلنا ادينا قدس رنجل مريم كنتم كن بحجنا ودخ زمالد كلمنا عنا دما امالدلنا نتما بچنقي امكرا زلو እግዚአብሔር አምላክና نبرها واساغغرل زنانا صنانا علنا زعرف من كسخورسلنا طميام زلو نسعلنا سغام نفس تعصرف تحلنا فحزب ولا اكبلنا ابصبان زلو دما مسرف طرلم زي ابا هاجرنان كبابينان نريون سمعو زلنا شجرن مكران طميتن صمئن كرتتن سدتن وقئن ورا وقئن دما كل نجار نسخا قيرلنا معاتا قرلنا محرات اوردلنا سلام كهبنا اجابير املخنا نفس امتك ولا تسلاسيه نفس امس ابراهيم يساقن يعقوبنا نبر اب سمايات تنبر ربنا سمك يقدس منجست خاتمنا فادك امتا اب سمايكم دمام دريكم نعرف انجرانا لمهبنا احنا نودلنا بدلهم كم تحدقنا لهم بدلنا او سنان دقلنا كم فادنا نمبر افتنا يتتونا منجستن حيلن كبرن زل علم نتكا اما امين وزت يا مريم بن قدوس جبريل ملاك سلام لك لكم حلنا خدن قليخي دسغاخون دن قليخي ادي جابير صبات قيتا سراوي سلام لك لكم سخي كاب ان سبرختي خي فركر صمرخي ومل تصقا جابير مسخي اوفست دسبلك حاجاتنا سريلنا نفس ودخي يذكر ساسمنتانا محرت لمن لنا امين يفتح ويشرك دينا وملكن ودان يذكر ساس كان ديك كان سريات يدنتاس يا بسول بركات ابراهيم انتم اوي كانت واوي ديقونات رون سيرغ انا ببسمكم كن فتانون تان يرسين سكرون سميات زيو مهار النكسوس مال 10 تغلتي زيو مهار النكسوس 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 እግዚኦ መሐረነ ክርስቶስ ጸጎን ኦ አብየ ቀሲስ በጸሎትከ ቅድስ ዘሐለፈ ዙርየት በዘመጽእ ቅበት ኮውን በእንተ እግዝእትነ ማርያም 12 ጊዜ በእንተ እግዝእትነ ማርያም መሐረነ ክርስቶስ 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 አባሽና ምስጋና ጸሎት ያስገባ ቀራእቲ ስላይስ ቁሩብ ተህት ይልሞ ሐሳብ ብሎ ሐረ እንተ ላይ እንጥራ ያዝረደለሁ ወይ ቀዳሐን እሺ ጽቡቅ ሐራይ ናይ ምስጋና ጸሎት ነገባሪ ሰናያት መሐሪ አምላኽ አቡን ጎይታናን አምላኽናን መድኃኒናን ኢየሱስ ክርስቶስ ستيرنان
رديئنان عقيبنان تقبلنان راحرحلنان دقيفنان كساعة ساعات زياون أبصحنا أيمو نمسقنو ألونا هجوين نعقو بذا قدس علة زيان بكل زبن هوتنان بفتصم سلام كعقبنا نخل زمالخ እግዚአብሔር أملاقنا نلمنو وقويتانا እግዚአብሔር كله اتخئل أبوون قويتانان أملاقنان مدحانينان إيسوس كريستوس لعلو خلو غنتاتن انتو خلو غنتاتن أوشتو خلو غنتاتن نمسلنا كارلونا سلد ستر كانان زرداء كانان زعقوب كانان نبخاون سلد استقبل كانان سلد رح كانان زدقف كانان كساعة ساعة زياون سلد زبصح كانان نمسلنا كارلونا ومفكر السبب رزا قدس علة زيان كله زبن هيوتنان نعقاب مفرح فتصم سلام كن فتصم هبنا كابتي سنياتكا غتبنا نحاتتن نلمنن ألنا كل قناعتن كل فتنان كل قبر سيطانن غرغوف عصباتن ملعات صلائين أو قويتا كاباي أرحق كاب كل هزب خاون أرحق كاب قدوس قدس كاون أرحق زطعمن زحيشن عززلنا ثمنن انقربيتن كل حيل صلائن كنرجز سلطان ذهب كنا كاب كل غفوة دحننا بالهنا انبرنا فتنا يتأتونا فتحدى ودخا قويتانان أملاخنان مدحانينان إيسوس كريستوس من فقر سبيلو زقربرو صقان محرتن مسخا معري مزخنه وهابه هوت منفس قدوسن كبرن قرمان وداسين أملخون بحبرت ناتكايو لومن كل ساعة نزل عالم عالم أمين أمين وأملاك كم سالخا محرني كم تي عبير راغا أبساي دمسس كاب أبساي أبيك حسبني كاب حاتياتي وناسرني أنا أبساي فلت ألخم مو حاتياتي كل جزي أبقد مأيو بزربا خاص عدق بفردخان صوان كاتر كبس أنا أخات راي بدلكو أبقد ميخا كي قبركو نو بأبسات ولدكو نيك أب حاتيات أنستني نو أنا حق أوشتي غات تدليو أبوون ومحرني ننت خسر سمع زات ريني كبرت كصدو صبني تنقد قطعين عصم تحقسات بحتان حقسنا اسمعني كذكا خبحاتياتي كولو بزل أوساي وندمسسو وأملاق صوري لب فطر اللي سنو منفسك أوشتي حدث كابقز كاي دربيني حقس مدحان كامل سلي فقدنيا منفسون دقفني مقدخان مفرس غمرم إيه حتى أنا بخاكم الله سيام وأملاق مدحاني كاب أدادم أنا قفني لساني نصدق حالو الكتب للؤيا ويتها أفي مسقانا حق نقر سقنا فريك فات مسوعات بها بلكاني فزيكون اسمه رب كل كانره مسوعات مراريت بوغاني خامو مسوعات أملاق سور منفسيو وأملاق مسورون كنت طبي أيتون قونيخا نسيام سقها سناي قبر الله مكاتات يرسالم ندق شعوب مسوعات صدقي بزحرر مسوعاتي بمل مسوعات بها بلكايو شو أم مسوي إخا أرح أقرب الكايوم هاللويا إذا ساعات زيئة من بارس قاقوي تأيس كرسوس عم مقابرن مفصم تا ساعات معلتن إيا كمون دك أس أمثال موصل زخونت كم ودعتا قزي عد مسر تغصر كرمنا سوكف صولة ساعتات صولة ززوتر نايت صولة ززوتر يخصل صولات قزي دك أس نكرسوس نقسين عملخين مسقانا أقرب اللو حاتياتين نخحد قال لك إلمنو مزمور 230 أبي مرقيتا 230 حادن أبو عشي دبا 230 كلتن هيوت 230 سلستان إلسابيت 234 ممهدات 230 شعتن مولو 230 شمونتن بيتروس إن سماي 240 حادن ترحاس 240 كلتن ماما سقردا 240 شبدشتن
أبوي مريجيتا 247 أبغش ببه 248 تجابو أشي مكاس بعشة وإنجيل لوقاس ده تبصحلنا حراح إنه دما أبي يروساليم سمعون زبال سبعي نبري إذا سبعي زي صادق نعملاق زفره نصلنا إسرائيل وين صبا نبري منفذ قدوس دما نبرو نتمسح እግዚአብሔር ከይረአዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ ብመንፈስ ከዓ ናብ ቤት መቅደስ መጸ ወለዱ ነቲ ኢየሱስ ሕፃን ከም ስርዓት ሕጊ ክገብርሉ ምስኣተው ስምዖን ድማ ኣብ ኢዱ ሓቆፎ ንኣምላኽ እውን ከምዚ እናበለ ባረኾ ወጎይታይ ነቲ ንህዝቢ ንኣህዛብ ምግላጽ ብርሃን ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ኣዒንተይ ካብ ረኣያስ ሕጂ ከምቲ ዘረባኻ ንባርያኻ ብሰላም ተፋነዎ ኢኻ በለ ምስጋናን እግዚአብሔር ኣምላኽ ይኹን ኣሜን ኦ ክርስቶስ ኣምላኽና መሲር ኣቦኻን መንፈስ ቅዱስን ሎምን ኩሉ ሰዓን ዘለዓለመ ዓለም ኣሜን ፍልታት ጸሎት እነሆ ኣብ ቅድሚ እቲ ቁኑዕ ፈራዲ ክቐውም ተዳልየ ኣለኹ እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቁዕ ስለ ዝኾነ ብብዝሒ ሓጢኣተይ ርዕድን እንቅጥቀጥን ኣለኹ ግንከ ነፍሰ ጌና ኣብ መሬት ትነብሪ ካብ ሃለኹስ ተነስሒ ምክንያቱ መሬት ኣብ መቃብር ኣይውድሶን እዩ ኣብ ሞት ከዓ ዝዝክሮ የልቦን ኣብ ገሃነም እውን ዘመስግኖ የልቦን እሞ ካብ ድቃስ ህኪት ተንሲኺ ናብ መድሓኒኺ ብንስሓ ኦ ኣምላኸይ መሓረንን ኣድሕነንን እናበልኪ ተማሕፀኒ ስብሃት ለኣብ ወወልድ ወመንፈስ ቅዱስ ሎምን ንወትሩን ይኹን ኣሜን መዋዕል ሰብ ዘይውዳእ ኤልሳቤጥ ሚተኸዘል ኤልሳቤጥ ሕጂ ጽባሎ ኦኬ መዋዕል ሰብ ዘይውዳእ እዚ ዓለም እዚ ከዓ ንዘለዓለም ንዝነብር እንተ ዝኸውን ሲ ንነፍሰይ ንጹር ዝኾነ ምክንያት መሃለወኪ ነይሩ ግን እቲ ጽዩፍ ዝኾነ ተግባራትክን እቲ ሕማቕ እከይክን ኣብ ቅድሚ እቲ ሓቀኛ ምስ ዝቕላዕ ኣብ ዓራት ሓጢኣት ተሰጢሕኪ ኣብቲ ሸለልተኛን ከዳዕን ስጋኺ ከሎኺ እንታይ እዩ እቲ እትህብዮ መልሲ ኦ ክርስቶስ ኣምላኸይ በቲ ኣዝዩ ዘፍርሕ ፍርድኻ ስንብድ ነቲ ዘለዓለማዊ ፍርድኻ እንብርከኽ በቲ መለከታዊ ነፀብራቃዊ ብርሃንካ አንቀጥቅጥ ኣለኹ ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ ኣብ ህይወተይ እውን ዘይግዱስ ዝኾንኩ ናይቲ ተቐበል ቀረፅ ኣብነት ብምውሳድ ኣፍ ልበይ እናወቃዕኩ ኦ ኣምላኽ ኣነ ገበነኛ እየ እሞ ይቕረበለለይ እብል ኣለኹ የእዘኒ ወዘልፈኒ ወለዓለም ዓለም ኣሜን ኦ ንጽሕቲ ድንግል ማማህዳት سمع لكم انتي هو كويس وانا صحت دنجل نباخي بارياخي اتقد قلتوف صلال فدي
ኣብ ክንደይ እያ ዘላ እዛ ክስታይ እዚኣ? ፅቡቅ ኣለኺ ፅቡቅ ኣለኺ ኦኬይ ፅላል ረድኤትኪ ዘርግሒ ነቲ ኣብ ሕልናይ ከም ማዕበል ዝገማጠል ክፉእ ሓሳባትን ካባይ ኣርሕቕዮ ነታ ሕምምቲ ነፍሰይ ብኸንቱነት ኣዝዩ ሃለዋታ ጠፊእዋ ኣሎ እሞ ናብ ጸሎት ምንቃሕ ኣበግስ እያ። ምክንያቱ ንስኺ ከኣሊት ምሕረት እትልምኒ ኣደ ኢኺ ናይ ጸሎት ኢኺ ጨንቂ ህይወት ንጉሰይ ኣምላኸይን ጎይታይን ኢየሱስ ክርስቶስ ተስፋ ኢኺ ካፍቲ ስታይ ስለ ዝገበርኩስ ጎይታ ህይወት تسمع له؟ أوه. اوكي اوغيتا بزاليت زيا نعمو زي حاتيات كنحضر حلونا واملاخ بتاتنا نسخا بروخيخا برختك ازي بزحيو قدس سمكا ونزل عالم كبري زمولوئيو امين اوغيتا خمتي اباخا توكلنا يزلنا محرتك كمو تخونلنا عينتنا كلو نعخا يصبيا علوا نسخا اب وان مغبن تهبهم او املاخنا مدهنينا او تصفى كلها وسنات ندري سمعنا او بيتا نسخا اخا خبزي عليك زي نزل عالم تدحننا تعقبنا امين او بيتا بروخيخا مفردخا محارني او بيتا حقنتك بروخيخا مو كبرخا ابرهالي او بيتا محرتك نزل عالم ينبر او بيتا نعي نتجبر إدكا كاب ولدو ناب ولدو معقوبيي سلازخونكا أيتن سجني أو جيتان عخا بديلي إمو حرتن ننفسي أدحنن النابولكو إسقلي ألخو أو جيتا أباخا توكيل ألخو مو أدحنني فقد كخ جبر كأم حرني نسخة أملاخي فالفالي هوتيخا ببرهان كاد ما إنا برهان إنري محرت كان نبتم تفلت خاخ كبر خاخ نب قناعات لبي تمت سجاخان برختن مسجانان بحق ناتكايو وقد معلم زنبركا نزل علم التنبر زلخان أبون ودن منفس قدسن نعخا مسجانا وداسين جرمان يقبع لو من كل ساعة نزل علم آمين قولوا عول بيتا بأخا مؤمنين نسمكا مزمارن سنة إمو محرتكا أب تصبح حقنتكا دما ليتي أزنتو هللويا هللويا آمين دا سيلز قدس ملو والله ሙሉ ኣለኸ ኦኬ ኣለኹ ሓር ውዳሴ ስሉስ ቅዱስ እግዚአብሔር ቅዱስ ሓያል ቅዱስ ሕያው ዘይመውት ካብ ቅድስቲ ድንግል ማርያም ዝተወልደ መሓረና ቅዱስ እግዚአብሔር ቅዱስ ሓያል ቅዱስ ሕያው ዘይመውት ኣብ ዮርዳኖስ ተጠምቀ ኣብ ልዕሊ ዕፀ መስቀል መንታና ዝተሰቕለ መሓረና ቅዱስ እግዚአብሔር ቅዱስ ሓያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሞታት ዝተንስአ ብምስጋና ናብ ሰማያት ዝዓረገ ኣብ የማነ ኣቦኡ ዝተቐመጠ ኣብ ሕያዋንን ሙታንን ክፈርድ ከም ብሓድሽ ክመፅእ እዩ ኦ ጎይታ መሓረና ምስጋና ንቦን ንወድን መንፈስ ቅዱስን ሎምን ኩሉ ሰዓን ዘለዓለም ዓለም ኣሜን ኦ ስሉስ ቅዱስ መሓረና ኦ ስሉስ ቅዱስ መሓረና ኦ ስሉስ ቅዱስ መሓረና ጎይታ ሓጢኣትና ሕድገልና ጴጥሮስ ምን ሰማይ ኦ ጎይታ ሓጢኣትና ሕደገልና ኦ ጎይታ በደልና ኣይትፀብፅበልና ኦ ጎይታ ዓብሳና ይቅር በለልና
او ጎይታ ንሕሙማትን ህዝብኻ ብፀሓዮም እሞ ምእንቲ እቲ ቅዱስ ስምካ ኢልካ ፈውሶም ኦ ጎይታ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከዓ ነፍሶም ኣዕርፍ ኦ ካብ ሓጢኣት ንጹህ ዝኾንካ ጎይታ መሓረና ኦ ካብ ሓጢኣት ንጹህ ዝኾንካ ጎይታ ርድኣና ልማኖና ከዓ ተቐበለና ክብርን ምስጋናን ብፍጹም ማዕረግን ቅድስናን ንዓኻ ይግባእ ኣሜን ኦ ጎይታ መሓረና ኦ ጎይታ መሓረና ኦ ጎይታ ባርኸና ኣሜን ከምዚ እናበልና ከነመስግነካ ብቑዓት ክበረና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፈቃድካ እንተ ኣብ ሰማይ ከምኡ ድማ ኣብ ምድሪ ይኹን ንዕለት እንጀራና ለማሃበልና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣበሳና ንሕደገልና ካብ ክፉእ ኣድሕነና እምበር ኣብ ፈተና ይትእትወና መንግስትን ሓይልን ክብርን ንዘለኣለም ናትካ ኢማ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክልኹ ብሕልናኺ ድንግል ኢኺ ብስጋኹ ድንግል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክልኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልእተ ፀጋ እግዚኣብሔር ምሳኺ እዩ ኦ ፍስህቲ ደስ በልኪ ሓጢኣትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ምስጋና ንቅድስት ድንግል ማርያም ሳሙኤል ሳሙኤል አላህ ዳ هاي تلحس አቤት አለሁ ምስጋና ቅድስት ድንግል ማርያም ኦ ቅድስቲ ምልእተ ጸጋ ኩሉ ጊዜ ድንግል ዝኾንኪ ወላዲት አምላኽ ኣደ ክርስቶስ ሰላም ንብለኪ ምንቲ ሓጢኣትና ክሓድገልና ናብ ፍቁር ወድኺ ጸሎትና ዕርግልና ኢየሱስ ክርስቶስ አምላኽና ዝወለድክና ቅድስት ድንግል ሰላም ንብለኪ ሓጢኣትና ነፍስና ሓዲጉ ክምሕረና ናብ ጎይታ ለምንልና ኦ ቅድስት ድንግል ማርያም ወላዲት አምላኽ ንዘርኢ ሰብ ምእንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢኣትና ከጸግወና ለምንልና ኦ ናይ ሓቂ ንግስቲ ድንግል ሰላም ንብለኪ ኦ ንኣማኒኤል ኣምላኽና ዝወለድክልና ኩርዓት ዘርእና ሰላምታ ንቕርበልኪ ኦ ድንግል ብጎይታ ኢየሱስ ክርስቶስ ዝተኣመነት ኣማላዲት ሓጢኣትና ምእንቲ ክሓድገልና ዘክርና ኣሜን ክብርን ምስጋናን ኣምላኽና ይኹን መቶ ጸሎተ ሃይማኖት ማማጽ ገለዳ ስማዕ ደለኹ እዋ መተው ጸሎተ ሃይማኖት ኦ ኣደ ሓቀኛ ብርሃን ነኽብረኪ ኦ ቅድስቲ ድንግል ወላዲት ኣምላኽ መድህን ዓለም ስለ ዝወለድክልናን መጺኡ ከዓ ንነፍስና ስለ ዘድሓነናን ነመስግነኪ ኦ ጎይታናን ንጉስናን መድሃኒና ኢየሱስ ክርስቶስ ክብሪ ንዓኻ ይኹን ንስኻ ንሃዋርያት ሞገሶም ንሰማዕታት ኣክሊሎም ንጻድቃን እልልትኦም ንቤተ ክርስቲያን ጽንዓት ንሓጣን ህድገት ብሓደ ዝመለከቱ ስሉስ ቅዱስ ነበስር ንሰግደሉን ነኽብሮን ኦ ጎይታ መሓረና ኦ ጎይታ መሓረና ኦ ጎይታ ባርኸና ኣሜን ሃሌሉያ ናይ ሃይማኖት ጸሎት አማኑኤል ኩሉ ብዝሓዘ ሰማይ ምድርን ዘይረአን ብዝፈጠረ ብሓደ እግዚአብሔር ኣብና ኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ሁሉ ብዝኾነ ወልድ ኣብ ዋሕድን ኣምን ካብ ብርሃን ዝተረኸበ ብርሃን ካብ ሓቀኛ ኣምላኽ ዝተረኸበ ኣምላኽ ዝተወለደ እምበር ፍጡር ዘይኮነ ብመለከቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ዝወረደ በመንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘመን ጴንጤላዊ ጲላጦስ ምእንታና ተሰቐለ ሓመመ መከራ መስቀል ተቐበለ ሞተ ተቐበረ ኣብ ቅዱሳት መጽሓፍ ከም ዝተጻሕፈ ኣብ መበል ሳልሳይ መዓልቲ ካብ ምውታን ተፈልዩ ተንስአ ብክብሪ ናብ ሰማይ ዓረገ ኣብ የማን ኣቦኡ ተቐመጠ ከም ብሓድሽ ንህያውያን ንምፋቅ ንሙታንን ክፈርድ ብክብሪ ክመጽእ እዩ መንግስቱ መወዳእታ ይብሉን ጎይታ መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ ንኣምን ምስ ኣብን ወልድን ንሰግደሉ ነመስግኖ ብነቢያት
ዝተዛረበ እዩ ልዑል ኩሉ ናይ حواريات ጉባኤ بزخنا بحنت قدست بيت كريستيان نأمن حدقت حاتيات بحنت تمكت نأمن تنسى موتا نزل العالم لما هيوت تسفى نقبل أمين أوغويتا صلتنا سميخا حاتياتنا حدقلنا كريا لايسون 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 ቅዱስ ቅዱስ አብ መርጌታ ቅዱስ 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 እግዚአብሔር ጎይታ ሰራዊት ሰማይን ምድርን በክብርኻን ብልግስኻን ሙላአትን ሆን ሁሉ ትመልኽ እግዚአብሔር አቦ መሐረና ወጎይታ ሰራዊት አምላኽ ኃይልታት ምሳናኹን ምክንያቱ ኣብ ግዜ ሽግርናን ጭንቀትናን ብዘይካኻ ረዳእ የብልናን ወአምላኽ አባና ሕደር ንበደልና ይቕሬታን ምሕረትን ግበረልና እቲ ብድልየትናን ብዘይድልየትናን ዝገበርናዮ እቲ ብፍላጥን ብዘይፍላጥን ዝሰራሕናዮ ስውርን ጉሁድን ዝኾነ ሓጢኣትና ምእንቲ ኣብ ልዕልና ስመ ቅዱስ ስምካ ኢልካ ወጎይታ ይቕረበለልና ወጎይታ ከም ምሕረትካ ዳኣ እምበር ከም ተግባርና ኣይኹን كم مهرتك أملاكني وعقوبك أرساني بكم مهرتك أملاكني وعقوبك أرساني بكم مهرتك أملاكنا وعقوبك معبسانا بقعات برنا بمسكانا خمزلنا خنصلي أب سمايات تنبر ربنا اسمك يقدس من قصرات مصا فقدك خمتا أب سمايكم دمام دريخون نعلات انجرانا لما حبنا نحن نزودولنا بدلهم كم زحدقنا لهم بدلنا نعمسانا ندقلنا أكفادنا نمبر فتنا يتأتونا من قصن حيلن كبر نزل عليهم ناتكا إما أمين أوزت يا مريم بناي قدوس جبريل ملاك سلام تا سلام لكل خوب حلنا خير دنقلي خير بسقاهون دنقلي خير أدي جابير صباحت قويتا سراوي سلام لكل خون سخي كابان السبر اختيخي فريكر سخون برخيو عمر التسقى جابير مساخيو أوفستي دس بالكي حدياتنا سريلنا نفتو ودخي يسوس كرساس من انتانا محرت لمن لنا أمين ناين سحات على دهات بصحلنا باشي أنا باش بعد حنقول
رحنا الله خالق دم الله رح زياق برا ናይ ንስሓ ጸሎት ወጎይታ ኣብዛ መዓልቲ እዚኣ ኣብ ቅድሜኻ ብተግባር ይኹን ብቃል ብሓሳብ ይኹን ብኩሉ ህዋሳትና ዝሓጣእናዮ ንስኻ ርህሩህን መፍቀሪ ሰብን ስለ ዝኾንካ ምእንቲ ቅዱስ ስምካ ኢልካ ተዓረቀናን ደገልናን ወአምላኽ ብሰላም ክንሓድር ሰላማዊት ለይቲ ሃበና ኣብዛ ናይ ድቃስ ግዜና ካብ ኩሉ ጭንቀት ናፃ ግበረና ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ከዓ ናይ ሰላም መልኣኽካ ለኣኸልና ብጸጋን ብርህራይኻን እቲ መፍቀሪ ሰብ ዝኾነ ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ እቲ ብኡን ምስኡን ክብሪ ውዳሴን ግርማን ዘሎካ ማዕሬኻ ምስ ዝኾነ ወሃቢ ህይወት መንፈስ ቅዱስን ምስጋና ይግባአካ ሕጅን ንዘለዓለመ ዓለምን አሜን ድሕሪ ነፍሲ ወከፍ ሰዓት ዝጽለ ጸሎት ኦ ጎይታ መሐረና ምሕረትካው ናብዝሓልና ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይ ምድርን ብክብረት ዝስገደልካ ክርስቶስ እሙን ኣምላኽና በዓል ነዊሕ ትዕግስትን ብዙሕ ምሕረትን ብሰናያት ተመላእኻን ርሕሩሕን ነቶም ኣነ ዝቐዳማዮም ሓጢአተኛታት ንትምሕር ንሓጢእ ብንስሓ ተመሊሱ ብሂወት ክነብር እምበር ሞቱ ዘይትደሊ ምእንቲ ትጽበዮም ዘሎ ተስፋ ሰማያት ክረኽቡ ንኩሎም ናብ ድሕነት እትዕድም ኦ ጎይታ ኣብዛ ሰዓት እዚኣን ኣብ ኩሉ ሰዓታትን ልማኖና ተቐበል ህይወትና ኣቃናዕልና ትእዛዛትካ ንገብር ምርሓና መንፈስና ቀድስ ስጋናን ሓሳባትናን አንጽህ ትምኒትና እውን ስመር ሕማምና ፈውስ ሓጢአትና ሕደገልና ካብ ኩሉ ክፉእ ሓዘንን ስቅያት ልብን ርድኣና ብህልውናኦም ክንዕቆብ ብቅዱሳን መላእኽትኻ ሓልወና ብቅዱሳን መላእኽትኻ ሓልወና ናብ ውህደት እምነት ከነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበፅሕ ዓድለና ንስኻ ንዘለዓለም ብሩኽ ኢኻ ኣሜን ንስኻትኩም ክጽልዩ ከለኹም ከምዝበሉ ከምዚ ኢልኩም ጸልዩ ኢሉ ወድኻ ከምዝመሃረና ከምዚ ኢልና ንፅዋዓካ ኣለና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ዝበደሉና በደሎም ከም ዝሓደግናሎም በደልና ወሰና ክደገልና ካብ ክፉእ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን ወእግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልናኸ ድንግል ኢኺ ብስጋኹን ድንግል ኢኺ ኣደይ እግዚኣብሔር ፀዋዕት ጎይታ ሰራዊት ሰላም ለክለኹ ንስኻ ኣንስ ብርኽቲ ኢኺ ፍረ ብርኽዩ ኦምልተ ስበልኪ ሓጢአትና ጌልና ነፍቲ ወድኽ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ዝኸበርኩም ህዝበ እግዚአብሔር ክሳብ ሰዓት እዚ ብድሓነ ሰላም ዓቂቡ ኣብዚ ቅዱስ ግዜ ንቅዱስ ዕላማ ክንጋባእ ቅዱስ ፈቃዱ ስለ ዝኾነልና ፈጣሪና ኣምላክ ቅዱሳን ናይ ባህሪ ምስጋና ይብፅሓዮ ኩልኩም ብቀረባን ብርሑቕን ኣብዘ ዘለኹም ምኾንኩም ነዚ ናይ ጸሎተ ሰርክን ስርዓት ምስጢራት ቤተክርስትያንን ኣገልግሎት ትከታተልዎ ዘለኹም ቅዱስ ቤተክርስትያን እሴተ ጻድቃን ኣስበተ ፍታን ክፈልኩም ትብል ንኩሎም በዚ ዓዚ ኣብ ፀበባ ኣብ ሽግር ኣብ ጭንቅን ዘለው ረህዋ ሰላም ቅሳነት ዕረፍቲ ሃቦም ኣብ ቤት ማእሰርቲ ንዘለው ምውፃእ ሓራ ይፍጠረሉ ብሞት ስጋ ንዝተፈልዩና ገነት መንግስተ ሰማያት ሃገረ ቅዱሳን የዋርሶም ኣብ መሪር ሓዘን ንዘለኹም ከዓ ናዛዚ ህዙናን ነጽንኤ ሩስኣን እግዚአብሔር ይደብስኩምን የጽንዕኹምን ኣብ ዝሓለፈ ግዜና ከም ፈቃድ እግዚአብሔር ኣብ ምስጢረ ንስሓ ንውሕ ዝበለ ኣስታት 2 ወርሒ ዝኸውን ከም ዝወሰድና እዚ ዝኾነሉ ምክንያት ከዓ ምስጢረ ንስሓ ንነፍሲ ወከፍ ሰብ ኣብ ነፍሲ ወከፍ መዓልቲ ዘድልየና ምስጢር ክፉት ኣፍ ደገ ዝኾነ ምስጢር ብምዃኑ እሞ ነፍሲ ወከፍና ሕቶና ክምልስ
ننحتتو نغرون سرعات قدس بيت خريستيان قبو ملس خنهب كنكئل مئنتي نخلهنا حفشاوي أفلتو رديت كهلونا ننتي إيو كابلو معنتي نريو مستيرة قنديل إمالتيو أبز حلفة جزينا مستيرة ميرون رئينا نيرنا بلومودا ساوعان خلو كبا قدوس إنان ولو مالتي سلازي كبا قدوس وي ميرون مالت كابتوم زيد قومو مستيرات نفولي سأقاز وهابنا إمالتيو إذا حج نريو مستيرة قنديل ويكانا حمومات زيتي نبلوغن مس حمامن مس نسحن تتحاحيزو كابتوم زداقا قومو مستيرات بيت خريستياني بتوم مصحف زلنا بحفشا أنبيبنا تردينا ينكون زيادة نزم مستير زي زقربو لناقن كابلو معنتي جميرهم أبونا أبيك أشي ديبه كاب قدس بيت خريستيان كاب قدس مريم بيت خريستيان أوكلاند يوم نبونا أبيك أشي ديبه منفس قدوس الزاربلو عندبت كهبوم نخلها نخاء زي سمعة ناي منفس أعزان زعقر رتوع ربي أو قبر زوعل سنة يحلينا خهبنا نا إجزابير قدوس فقط يخون لنا كم تلمود أقل قلتنا شوعتن سران نسودو أبيك الشريبة دحري زولة جزية ناي حساباتكم نهاب إذا مزر استزيس إذا حساباتكم نسمعتن قبائت أكمي تبلوه رئيتو حتو توسخ حسابات كنقبلينا حجي أو دمهرت نابيك الشريبة نام منفس قدوس كالساقرئه دقيمة نبيك الشي نبونا بيك الشريبة نقع دحان مساهم يبل مدرخ نابونا نابيك الشريبة الرأي أبوي مرقيتا يغني اللي نزل استوهبني نشتاق يخبني خمي تنشتي صحفات الدليل دلخو الشركن قبرن اوكي اوكي شيء يغريتا شيرجر يلهم مثلا نسمي تري ورد لهم هو نريال لنا أبونا الشيء حرة يغريتا أب كامستيرا ميروني هم شيرجركم زلهم بس ما أب ولد ونفس قدوس هادو أملاك أملاكنا እግዚአብሔር ተመስገነ ይሁን ኩራት ህዝብ እግዚአብሔር አቦታት አዴታት ይሕዋት አሃት ኩልኩም ግበር ስለስተባልኪ ዝገብር ዘለኹም በር ኣነ ካብ ኩልኻትኩም ክኢላ ኮይነ ኮንኩን ኣብዚ ኣነ ክበቆ ዘይክእል ደው ኢለ ክምድር ግን ከም ቃሉ ኣቕሙኻ ክንገብር ኣቕምና ክንዓይ እግዚኣብሔር ስለ ዘፍቅደልና ኣቕመይ ዘፍቅዶ ክመዛረብ ኢና ማለት እዩ ኣንየለይ ስለተዋሃበኒ ዕድል ንእሽተይ ሓሳብ ከም መእተዊ ምስጢር ሜሮን ኣቦይ መርጌታ ስለ ዝበልዎ ግን ኣይክደጉመኒ ስለ ዝተምሃርኩሞ እውን ክሓልፎ እየ ንዕኡ ማለት እዩ ኣነ ሓድሽ ስለ ዝኾንኩ ሎሚ ብዝኾነ ኣቦይ መርጌታ ናፃይ ብዝኾነ ሰዓት ደው ክተብሉኒ ወይ እንተንውሒ ወይ ተሓፂሩ ከምዚ ይኹን ትብሎ ነገር እንተልዩ ፈቃደኛ እየ ሞ ይቕኒየለይ ሕራይ እምበር ህዝቢ እግዚኣብሔር ከምዚ በቦይ መርጌታ ዝተዋሃበና ምስጢረ
ሜሮን ተማሂርና ኢና ተማሂርኩም ይኹም ብዝያዳ ከዓ ዳያስ ብዘዳለዎ ብቁዕ ዝኾነ መጽሓፍ ኣለና ከም ኣቦን ከም ካህንን ንዑ ኩሉ ግዜ ከተንብብዎ እምሕፀነኩም ምክንያቱ ኣንቢብና እንተዳ መፂና ብዙሕ ክንጥቀም ንኽእል ኢና ማለት እዩ ስለዚ እምበኣር ምስጢረ ሜሮን ምስ ምስጢረ ቀንዲል ዘለዎ ፍልልይ ክንርኢ ኢና ማለት እዩ መጀመርያ እዚ ምስጢር ዝብል ቃል ርግፀኛ ተማሂርና ንኸውን ድሓን ድግም ተበልናዮ እውን ፅቡቅ እዩ ቀንዲል ማለት መብራህቲ ማለት እዩ ምስጢር ማለት ከዓ ዘይረአ ዘይጭበጥ ዘይድህሰስ ጸጋታት ኣምላኽ ብዝረአ ነገር ጸጋታት ኣምላኽ ምቕባል ማለት እዩ እዚ ክንብል ከለና እምበኣር እንታይ እዩ ዘይረአልናዮ ዘለና ነቲ ዘይረአ ኣምላኽ ጥበቡን ሓይሉን መንፈሱን ገይሩ ነቲ ምስጢራት ከም ዝልውጦ ማለት እዩ ንኣብነት ምስጢረ ጥምቀት እንተኢልና ብካህን ብዝረአ ካህን ብዝረአ ማይ ብዝረአ ነገራት ዘይረአ ጥበብ ኣምላኽን መንፈስ ቅዱስን ነቲ ማይ ይልውጦሞ ብኡ ምስተሓፀብናን ብሜሮን ምስተቐባእናን እቲ ህፃን ወይ ከዓ እቲ ዝጥመቕ መንእሰይ ጓል ይኹን ወዲ ምሕደር መንፈስ ቅዱስ ይኸውን ማለት እዩ ምስጢረ ቁርባን እንተኢልና እውን ነቲ ስጋን ደምን ናይ ክርስቶስ በቲ ዘይረአ ረቂቕ ሓይሉ ነቲ ቁርባን ነቲ ደምን ናብ ኣማናዊ ስጋ ጎይታናን መድሓኒናን ኢየሱስ ክርስቶስ ኣማናዊ ደሙ ገይሩ ይቕይሮሞ በዚ ብኸመይ ዓይነት ከም ዝቕየር ብኸመይ ጥበብ ከም ዝቕየር ብናህና ብደቂ ሰባት ክንበፅሖ ይንኽእልን ብኡ ኢና ዘይረአ ዘይጭበጥ ዘይድህሰት ጸጋታት ኣምላኽ ብዝረአ ነገራት ምቕባል ማለት ኢልናዮ ማለት እዩ ስለዚ እምበኣር ምስጢረ ቀንዲል ማለት ከምዚ ኣቐድም ኣቢልና ዝረኣናዮ መብራህቲ ማለት እዩ ጸልሚቱ ዝነበረ ህይወት ብሕማም ይኹን ብጭንቀት ሓሚሙ ዝነበረ ኣካላውን ሞራላውን ዝፍውስ ማለት እዩ እዚ ከዓኒ ቤተክርስትያን ብካህናት ዝወሃብ ኣገልግሎት ምፍዋስ ሕሙማት እዩ ኢላ ኣቐሚጣትልና ኣላ ማለት እዩ ከምቲ ሐዋርያ ቅዱስ ጳውሎስ ኢልዎ ደሎ ኣብ ይቕሬታ ያዕቆብ ሐዋርያ ኢልና ዘሎ ኣብ ምዕራፍ 5:13 አለ እግዚአብሔር ከምዚ ይብለና 5:13 ኣብ ማእከልኩም ሓሳረ መከራ ዝጸግብ እንተሎ ይጸሊ ሕጉስ እንተሎ ይዘምር ስለዚ እምበኣር ቤተክርስትያን እዚ ብምውሳድ ካብ ቦታትና ሐዋርያት ናባና ጽሓቶ ማለት እዩ ኣብ ማእከልኩም ዝሓመመ ዶ ኣሎ ንሽማግለታት ቤተክርስትያን ይንገር ኣብዚኣ ንእሽተይ ከነሰፍለላ ዝግባአና ሽማግለታት ኢሎም ተርጊሞም እምበር ካህናት ይዝቡ ወይ ከዓ ቀሳውስት ብፍላይ ኣብቲ ናይ ግእዝ ወእሞቦ ዘይደዊ እምኔክሙ ለይጸውእ ቀሳውስተ እለ ቤተ ክርስቲያን ወይጸልዩ ላዕሌሁ ወይቅብእዎ ቅብአ ጸሎት በስሙ ለእግዚእነ ኢየሱስ ክርስቶስ ካህናት ሰብ መዓርግ መጽዮም በቲ ዝተጸለየ ዘይቲ ነቲ ሕሙም ይልከይዎ ዝብል ኣምላኻዊ ቃል ስለ ዘለዎ ቤተ ክርስቲያን በዚኣ ምስጢረ ቀንዲል ከም ምስጢር ገራ እትሪኦን እትወስዶን
يقرأتهم بترستا كويناتن إشي سلازي مستيرة قنديل بخمة يزدالو إلنا كم آمنتي كم دق زابية كريستيان زيا بفلاي مؤمنات كلهم نزي تمرت تسمعوا ذلهم كم دق زابية كريستيان زيا سرعاتان حقان قانونان مستيراتان كنستوعلن كنفلطن يقبع مستيرة قنديل بخمة يزدالو نزبل حتون بقر بጳጳሳት ወይ ብካህናት ወይ ካብ ጳጳስ ወይ ካብ ካህን እዩ ዝዳሎ ዘይቲ ኣብ ዝኾነ መቐመጢ ትቅርብ እሞ ኣብቲ ዘይቲ ሸውዓተ ቀንዲል ወይ ከዓ ሸውዓተ መብራህቲ ጌርካ ብጸሎት እዩ ዝዳሎ እዚ ሸውዓተ ቀንዲል ተባሂሉ ዘሎ ጡጥ ፍሒስና ኣብቲ ዘይቲ ቀሚጥና ነቲ ጡጥ ወሊዕና بمستولع شوعات مبرهاتي كمسكال كويني يقمطمو نعو وي كاهنات وي باباسات وي كاهن وي باباس بصلوت منفس قدوس زيت خمز غبرو غيرو كمز قيرو بتصلوت يقير مالت وي كا يلوت مالتيو سلازي ازي ابوتاتنا حواريات يتقاملو ስለዝነበሩ ክሳብ ሕጂ ኸኣኒ ናባና በፂሑ እንህለ ንሪኦ ማለት እዩ ስለዚ ርእሱ ዝኸኣለ ጸሎት ኣለዎ ንኣብነት ሸውዓተ መዛሙራት ዳዊት ይጽለ ከምኡውን ሸውዓተ ካብቲ ሐዋርያ ቅዱስ ጳውሎስ ዝጸሓፎ መልእኽትታት ምስኡ ዝኸይድ ቤተክርስትያን ዝቐመጠሎ ጸሎት ምስ ተጸለየ ቤተክርስትያን ብካህናት ጌራ نزحممو دقا تفوسن تبصحن لذي بخمزي يدالو قنديل مالت مبرهتي مالتي نتي بحاويز مسل እግዚአብሔር መንፈስ ቅዱስ ይغازوكل بتخنجر زي كال مستير طبابو نتي زيتي مسلوطو حومات بو يفوسو اماتيوس وانجيل معراف 3 فقدي 11 قال እግዚአብሔር كمزي يبلنا ماتيوس 3 فقدي 11 مصحف ቅዱስ ሒዝና ዘለና ኣነስ ንንስሓ እጥምቃለሁ እቲ ድሕረይ ዝመጽእ ወይቅሬታ ጌጋ ጽሒፍ ኣለሁ ምን ታይፒንግ እርገረ ኣለሁ መስለኒ بزغنا أمارقوس 6:12 እንድሕር ኢና ልክ ኣቦታትና ሐዋርያት ይጥቀሙሉ ከም ዝነበሩ ተጻሒፉልና ኣሎ ኣብ ማርቆስ 6:12 ንሳቶም ድማ ወፂኦም ሰብ ክንሳሕ ሰበኹ ብዙሓት ኣጋንንቲ ኣውፅኡ ንብዙሓት ሕሙማት ውን ዘይቲ ለለኽዮም أحويوهم يبلنا توم سبعان كل التناريت مستملسو هم يقبلهم زنبارو بتخريستيان بار بخمزي جرا نابانا أبصحاتو سلزي كل أمانين إذا بتخريستيان زيا تمستيرات كفتسم كله كنريون كنستفلولون يجبا مستيرات قنديل أكلاون منفساون نايمفواس تخلو الله إذا مفواس زيجن إمنت مزهلو تراي وتصيتاو كون زخونا عينت زحام مسب حاميمة إلو كهانات كتصوع خلو وي أبنو بسو تصوع خلو بقر ملو زخونا إمنت كله يقبع ملو زخونا إمنت انت زي هالليو منن في زوهاب أقلقلوت ناي مفواس أيك تقموني مخنياتو إمنت أقداسيو مست إمنت كأ نسحا يدلي مالتي إذا تتحيز خيد نجري هاريا يعقوب أب حمشته نعرف حمشته فقدي 10 حمشته انت يزبلنا إتانا إمنت صلوت دما نتحمون كتدحنو إيا قويتاون كتنسؤيو حاتيات غيرو انت خوينون
ክሕደገሉ እዩ ይብለና ኣብቲ ብዝያዳ ኣብቲ ተዋሂብና ደሎ መጽሓፍ ቤተክርስትያንና ዝያዳ ክንመሃረሉ ንኽእል ኢና ከምስ ግዜና ክንከይድ ግን ሓደ ጠቕስ እንዳጠቐስኩ ክኸይድ እየ ማለት እዩ ስለዚ እቲ ዝሓመሰ ብምበኣር ክፍወስ ተዳ ኮይኑ እምነት የድልዮ ምስቲ እምነት ከዓኒ ንስሓ የድልዮ ማለት እዩ ትሕት ኢሉ ኣብ ያዕቆብ 5:16 ባርሲ ምእንቲ ክትፍወሱ ንሓድሕድኩም ሓጢኣትኩም ተኣመኑ ምእንቲ ንሓድሕድኩም እውን ጸልዩ ስለዚ እምነት ንስሓ ጸሎት የድሊ ማለት እዩ እቲ ሕሙም ጥራይ ዘይኮነስ እኳ ደኣ እቶም ቤተሰቡ ከይተረፈ በዚ መገዲ እዚ ክንከይድ ቤተክርስትያን ትምህረና ስለዚ እምበር ሕማም ብኸመይ እዩ ዝመጽእ ዝብል ክንርኢ ኢና ቀፂልና ሕማም ሰብ ዘምጽኦ ደኣ እምበር እግዚኣብሔር ዘምጽኦ ኣይኮነን ምክንያቱ ድሕሪ ውድቀት ኣዳም እዩ መጽኡ ቅድሚ ኣዳም ሕማም ኣይነበረን ኣዳም ከም መላእክቲ ብጸጋ እግዚኣብሔር ይነብር ከም ዝነበረ ኢሉ ቃል እግዚኣብሔር ዝምህረና ስለዚ እምበር እዚ መንፈሳዊ ሕማም ብሓጢኣት እውን ክመጽእ ይኽእል እዩ ንኣብነት እቲ 38 ዓመት ዝሓመ ሰብ እንተዳርኢናዮ ስጋዊ ሕማም ጥራይ ዘይኮነስ መንፈሳዊ ሕማም እውን ከም ዝነበሮ ኢና ነንብብ ምክንያቱ እንታይ ዝብለና ቃል እግዚኣብሔር ሲ ጎይታ ኣብ ቤተ መቅደስ ረኸቦሞኒ እንደገና ከይቲ ሓምምስ እንታይ ኮን ኢልዎ ደጊምካ ኣይትበድል ስለዚ ምስ ተፈወስና እግዚአብሔር ምስ መሓረ እግዚአብሔር ምስ ሓደገ ናብቲ ዝነበርናዮ ነገራት ከይንምለስ ናብቲ ዝተነሳሕናሉ ነገራት ከይንምለስ ብጸሎት ክንነቅሕ ናብ እግዚአብሔር ቀሪብና ድሕሪ ፈውስ ከዓኒ ናብ ቁርባን ክንበጽሕ ይግባእ ኣብ እንሓመሉ ግዜ ከነስተውዕሎ ዘለና ሕማም ሓንሳእ መጽኡ ዝገድፈና ኣይኮነን ክሳብ ጎይታ ክፈርድ ዝመጽእ ከም ዝህሉ ክንርዳእ ይግባእ ጎይታናን መድሓናን ኢየሱስ ክርስቶስ ባዕሉ ከም ኩላትና በጀካ ሓጢኣት ኩሉ ከም ዝፈጸመ ቃል እግዚአብሔር ይምህረና ኣብ ኢሳይያስ ትንቢት ኢሳይያስ ምዕራፍ 5 ምዕራፍ 53 ፍቅዲ 2:3 ተዳርኢና ንሕና ዝበጽሓና ነገር ኩሉ ከም ዝበጽሖ ተረዲእና ብኡ ክንጻናናዕን ብኡ ተስፋ ክንገብርን እዩ ቃል እግዚአብሔር ዝምህረና ኣብ ኢሳይያስ ትንቢት ኢሳይያስ ምዕራፍ 53 ፍቅዲ 2:3 ብፍላይ ኣብ ፍቅዲ 3 ንዑቕን ብሰብ ድርቡይን እዩ በዓል ስቃይ ብሕማም ልዱይ ከምቲ ኣብ ቅድሚ ገጾም ዝጉልበብሉ ሰብ እተዋረደ እዩ ንሕና እውን ገለ እኳ ኣይቋፀርናዮን ይብለና ቃል እግዚአብሔር ስለዚ ሕማም ክመጽእ ግድን እዩ ምስቲ ሕማም ግን እግዚአብሔር ንዓና ዘቐመጠልና ብዙሕ ነገር ከም ዘሎ ምስትውዓል ይህልወና ምናልባት መርጌታ ደው ክብል ክእል እየ ህወኽ እንተለኹ ወይ እውን ሓሳባት ንርእቶ እንተልዩ ብዚ ቅድሚ ናብቲ ዝቕፅል ምሕላፈይ ብጣዕሚ ጽቡቕ ኣሎ ቦና ክሳብ 7:20 ዘሎ ግዜኹም እዩ ክሳብ 25 ኣካባቢ ጽቡቕ ብጣዕሚ ጽቡቕ ኣሎ ቀጽል ወድሓን ሕራይ ጽቡቕ እምበር ሕማም ክልተ ጥቕሚ ከም ዘለዎ ክንርዳእ ይግባእ ካብቲ ብዙሕ እቲ መጀመርያ ሓደ ሰብ እንተዳ ሓሚሙ ብዙሓት ሕማም ስጋ መሰጓነፎም ወይ ካልእ መንፈሳዊ ሕማም መሰጓነፎም ኣምላኾም ዝጽውዕሉ እግዚአብሔር ከም ዘሎ ዝዝከርሉ ሰማያዊ ቤት ከም ዘሎ ዝዝክርሉ ከም ዝኾነ ክንፈልጥ ይግባእ ናብ ኣምላኽን ድሕሪ ሞት ዘሎ ህይወት ክትርእን ክትሓስብን ይገብረካ ሕማም ጠቕሚ ኣለዎ ሕማም ኩሉ ግዜ ምስ ሓመምና
ሕማም ምስ መፀ ብሂወትና ክንሽገርን ኮነግሮም ርምን ጉባእ ኣይኮነን ምክንያቱ ኪኖሞት ዘሎ ሂወት ስለ ዘርእየና ማለት እዩ እቲ ካልኣይ ድሕሪ ፈውሲ ናብ ኣምላኽ ክንቀርብ ይጠቕመና እቲ ዓይኑ ዝዓወረሞ ዝተፈወሰ ኣብ ወንጌል ዮሃንስ ተጻሒፍልና ዘሎ ምዕራፍ 9 ፍቅዲ 27 ኣዝዩ ምስ ተፈወሰ ከምቲ ናይ ስድርኡ ምክንያት ኣይሃበን እቶም ኣይሁድ ንስድርኡ እንታይ ኢሎም ሓይቶሞም እዚ ሲ እቲ ብዕውር ዝተወልደ ወድኹም ድዩ ኢሎም ምስ ሓተትዎም ካብቲ ምድራዊ ነገር ከየውፅዎም ካብቲ ማሕበር ከይሰግዎም ወለዱ እንታይ ኢሎም ይመሊሶም ነይሮም ኪዱ ንሱ በፅሒ እሞ ንዕኡ ሕተትዎ ኢሎም ንሱ ግን ናይ ስድርኡ ዘረባውን ድሰምዐ ኣይመስልን ኣዝዩ ተሓጒሱ ከም ዝመስከረን ንጎይታ ከም ዝሰዓቦን እዩ ቃል እግዚአብሔር ዝምህረና ኣብ ዮሃንስ 9 ፍቅዲ 27 እንታይ ዝብል ንሱ ከዓ ቅድሚ ሕጂ ነጊረኩም ኣይሰማዕኩምን ንምንታይ ከም ብሓድሽ ክትሰምዑ ትደልዩ ኣለኹም ንስኻትኩም እንዶ ደቀ መዛሙርቱ ክትኮኑ ትደልዩ ኣለኹም ኢሉ መለሰሎም ይብለና እግዚአብሔር ይመስገን ንሕና እውን ምስተፈወስና ከምዚ ዓይነት ህይወት ሃሊና ናብ ኣምላኽ እንቀርብ ሰባት ክንከውን ይግባአና ዳ እምበር ሕማም ስለ ዝመፀ ክንሽገርን ላዕልን ታሕትን ክንብልን ዘይግበር ነገር ክንገብርን ኣይግባእን ሕማም ብብዙሕ መንገዲ ኣብ ህይወትና ክግለጽ ዝከኣል እዩ ከነስተብዕሎ ዘለና ግን ይዕበ ይንኣስ ይንዋህ ይሕፀር ኣምላኽ ኣብ ዝመደቦን ዝደለዮን ምሕረት ዝህብ ምዃኑ ምፍላጥ የድልየና ቃል እግዚአብሔር እንታይ ዝብለና ፀጉሪ ርእስኹም ኩለን ቁፅራት እየን ተጨኒቕኩም እትውስኽዎ ነገር ዋላ ሓደ ነገር የለን እዩ ዝብለና ቃል እግዚአብሔር ኣብ ማቴዎስ 10:30 ካልእ ክንሪኦ ዝግባአና ካብ ሕማምና ምታን ክንፍወስ ቅድሚ ናብ ሓኪም ምጥማት ናብ እግዚአብሔር ብጸሎት ክንጥምት ይግባእ ልዕሊ ኣምላኽና ሓኪምና እንታ ቀዲምና ዘይክንፍወስ ንኽእልና ዝብ እግዚአብሔር ስለዚ እምበር እቲ ፈውሲ ኣብ ድላይ ርእስና እዩ ደሎ እቲ ፈውሲ ኣብ ድልየትና እዩ ደሎ ምሳና እዩ ደሎ ስለዚ እንታይ ማለት እዩ ሕማም ምስ መፀ መጀመርያ ክንኣምን ተስፋ ክንገብር ብዓብዩ ከዓ ንስሓ ወሲድና ተፈዊስና ኣብ ቅዱስ ቁርባን ክንበጽሕ ይግባአና ታሪክ ንጉስ ኣሳ እንተሪኢና ኣብ ክንዲ ኣምላኽ ንሓኪሙ ስለ ዘቀደመ ኣይተፈወሰን ምክንያቱ እቲ ቅድም ዝግባእ ኣምላኽ ስለ ዘየቀደመ እዩ ክፍወስ ዘይከኣለ ኣብ ካልኣይ ዜና መዋዕል 16:12-13 ለና ኣብቲ መፅሓፍ እውን ተፃሒፍልና ስለ ዘሎ ግዜ ወሲድና ክንሪኦ እቲ ተፃሒፍ ዘሎ በዚ ተዋሃበና ግዜን ሰዓትን ኩሉ ክንበፅሕ ስለ ዘይንኽእል ኣብ ኤርምያስ እንታይ ይብለና ቃል እግዚአብሔር ኣብ ሰብ ዝውከል ቅልጽሙ ወይ ከዓ ሓይሉ ኣብ ሰብ ዝገብር ብልቡ እውን ካብ ኣምላኽ ዝርሕቕ ሰብ ርጉም እዩ ምክንያቱ እቲ ቅድም ዘሎ እግዚአብሔር እንተቀዲምናዮ ፈውሲ ኣብ ኢድና ምህላው እዩ እግዚአብሔር ይመስገን ካልእ ከም ምሳሌ ክንሪኦ ዝግባአና ነገር እታ 12 ዓመት ዝኣክል ደም ዝፈሳ ዝነበረ ኣብ ማርቆስ 5:26 ተጻሒፍልና ዘሎ ቃል ኣምላኽ እንታይ ዝብለና ንሳ ብብዙሓት ሓኻይም ብዙሕ ተሳቀየት ኩሉ ገንዘባውን ወደት ግናኸ ገደዳ ዳኣምበር ኣይጠቐማን ይብለና ናይ ብሓቂ ኩሉ ገንዘባ ምስ ወደት ኣብ ብዙሓት ከም ቃሉ ኣብ ብዙሓት ሓኻይም እውን ምስ ከደት ገንዘባ ምስ ወደት ብድሕሪታ ናብ ኣምላኽ መፅያ ማለት እዩ እግዚአብሔር ከዓ ብዘፈር ክዳኑ ምስተንከየቶ ሓወየት ይብለና ከም ቃሉ ቅዱስ ፍቃዱ ኮይኑ ንዓና ብከምኡ ይሕውየና እግዚአብሔር ካልእ ጓል ኢያኢሮስ እንድሕር ርኢና ትገብሮ ትፈልጥ ኣይነበረትን
ስለዚህ ሕማማ ኣብ ህይወትና ምዝኽሰት ይቕረታ ሕማማት ኣብ ህይወትና ምዝኽሰት ኣምላኽ ቅድም ክቅድም ኣሎ ቅጽበታዊ ፈውሲ ምታን ክንረክብ ከም ኣቦና ኢዮብ ዝኾነ ባህርያት ሒዝና ኣብዚ ምድሪ ክንጓዓዝ ይግባአና ኣቦና ኢዮብ ኣብ ምዕራፍ 13 ፍቅዲ 4 እንታይ ዝብል ቃል እግዚአብሔር ይምህረና ናይ በሓቂ ግሩም ዝኾነ ቃል ክንነግረሉ ክጠቅመና ዝኽእል ኣቐሚጥልና ኣሎ ኣቦና ኢዮብ ኣብ ኢዮብ ምዕራፍ 13 ፍቅዲ 4 እንታይ ዝብለና ንስኻትኩም ግና ሓሶት እተኣልሙ ሰባት ኢኹም ኩላትኩም ዘይጠቕሙ ሓኪማት ኢኹም ንስኻትኩም ሲ ሓሶት እተኣልሙ ሰባት ኢኹም ኩላትኩም ዘይጠቕሙ ሓኪማት ኢኹም ስለዚ እቲ ሓኪሙ ኮይኑ ክፍውሶ ዝደለ እግዚኣብሔር ከም ዘቀደሞ ንርኢ ኣቦና ኢዮብ ስለዚ ኩሉ ግዜ ሕማም ክበፅሕ ክመፃና ከሎ እግዚአብሔር ክፍውሰን ንደልዩ እግዚአብሔር ክምሕረን ንደልዩ እግዚአብሔር ስለ ፍታው ስለ ዝኾነ ኢልና እተን ቅደም ተኸተል ሒዝና ናብ ኣምላኽ ክንቀርብ እንተዳኺኢልና ጥራይና ክንፍወስ ንኽእል ንስሓ ዘይብሉ እምነት ዘይብሉ ንስሓ ዘይብሉ ቁርባን ምንም ክጠቕመና ኣይክእልን እዩ ኩሉ ብሓንሳብ ስለ ዝኸይድ እግዚአብሔር ናብኡ ክንበፅሕ ይደግፈና እቲ ካልእ ከም ኣርስቲ ክንሪኦ ሎማዓንቲ እግዚአብሔር ኣብርሂለይ ዘቐመጥኮ ነገር እንታይ ሕማም ብውልቂ ኮነ ብሃገር ክመፅእ ከሎ እግዚአብሔር ዕላማታት ኣለዎ ዕላማታት እግዚአብሔር ከም ዘሎ ክንፈልጥ ክንርዳእ ይግባእ ተቀዳማይ እምበኣር እንታይ እዩ ሕማም ክመፅእ ከሎ ካብ ሓጢኣት ምእንቲ ክሕልወና እዩ ዝመፅእ ሕማም ምክንያቱ ምስ ሓመምና ናብ እግዚአብሔር ሕጠሚትና ክንንሳሕ ኢና ምስ ተነሳሕና ከዓኒ ክንቆርብ ኢና እቲ ምስጢራት ምስ ፈፀምና ከዓኒ እግዚአብሔር ክረድኣና እዩ ማለት እዩ ስለዚ ካብ ሓጢኣት እቲ ካልኣይ ካብ ትዕቢት እውን ከኣልየልና ስለ ዝደሊ ክመፅእ ክእል እዩ ሃዋርያ ቅዱስ ጳውሎስ ዝወረዶ ሕማም እንተዳሪእናዮ ኣብ ካልኣይ ቆሮንቶስ 12:10 نهار قدوس باولو زورد حمام انتدارينا اتمخنيات بعلو قليش لنا له بمخنيات اتأذيو بلوس زخون رأي كي عبه كم زوردو قال እግዚአብሔር يبلنا اتا تقسم تبمنايا ازيات عن كنات الرأيني كالاي قرنتوس معرف 12 فقد 10 زلو هايلك قال حرينايو كم يبلنا كالاي قرنتوس معرف 12 فقد شوعاتن بمخنيات اتأذيو بلوت رأي انبزام انت خيعبخا رأيو هاري قدوس باولوس حرو يقحنا እግዚአብሔር ሰማያት ዝረአየ ሰማያት ዝደየበ ክንደይ ክብር ዝተገልጸሉ ስለዝኾነ እግዚአብሔር ግን እሱ ስለዝኾነ አይገደፎን ሕማም ሓሚሙኩም ኩልና ሕማም ሓሚሙ ከም ኩልና ሕማም ናብ ጻድቅ ይመጽእ ናብ ሓጢ ይመጽእ ናብ ኩሉ ሰብ ይመጽእ እንታይ ለሃርያ ቅዱስ ጳውሎስ አቀሚጥልና ኣሎ እምበር ብምኽንያት እቲ ኣዝዩ ብሉጽ ራእይ እምበር እምብዛም እንትኸይዕበ ከዓ ኣብ ስጋይ ግራጭ ተዋሃበኒ እምብዛም እንትኸይዕበ መልአኽ ሰይጣን ክሰቅየኒ ተዋሃበኒ እዚ ካባይ ክርሕቕ ብዛዕባ እዚ ንጎይታ 3 ሰዓት ለመንክዎ እንታይ ገበረ ሕማም ምስ መፀ ጸለየ ንጎይታ 3 ሰዓት ነገርክዎ ብለና ከሎ ጸለኹ ለመንክዎ ንሱ ከዓ ሓይለይ ብድኻም እዩ ዝፍጸም እሞ ጸጋይ ይኣኽለካ በለኒ ስለዚ ሓይሊ ክርስቶስ ኣብ ልዕለይ ምእንቲ ክሓድር ببوزح تحواس بدخامي كمكاح إلو كم زمهارنا بخمسة عينة هيوت كنرئي
يقبعنا حمام سدت مكرا شجر كمسألنا خلو كالك كم مثالي كم أبنت نخنريو ندل نجار منيو نقص حزقياس بلبو مستعبي እግዚአብሔር አብልዕሊኡን አብልዕሊ ይሁዳን ኢየሩሳሌምን ቁጣዓ ከም ዝወረደ ቃል አምላኽ ይነግረና ካልኣይ ዜና መዋዕል ምዕራፍ 32 25 ክሳብ 26 ዘሎ ስለዚ ነቢ ሕዝቅያስ ተዓቢ ከም ዝነበረ ከም ዝሓመመ ቃል እግዚአብሔር ይነግረና እቲ ጽቡቕ ነገር ዝገበሮ ነቢ ሕዝቅያስ ግን እንታይ ገይሩ ከየግሮም ረመወ እቲ ሕማም ምስ መጾ ቀጥታ ናብ እግዚአብሔር እዩ ጸልዩ ናብ እግዚአብሔር እዩ ጸልዩ ኣብ ትንቢት ኢሳያስ ምዕራፍ 38 ግሩም ዝኾነ ቃል ኣሎ በቲ ዘበንቲ ሕዝቅያስ ንሞት ክሳዕ ዝዋላ ሓመመ ነቢ ኢሳያስ ወዲ አሞጽ ከዓ ናብኡ መጺኡ እግዚአብሔር ከምዚ ይብል ኣሎ ክትመውት ኢኻ እምበር ኣይ ክትሓውን ኢኻ እሞ ብናይ ሓዳርካ ተላቦ በሎ ናይ መወዳእታ ህይወቱ ክሓልፍ ብነቢ ኢሳያስ ምስ ተነገሮ ኣይተሸገረን ኣየስቆርቆረን ኣየማረረን እንታይ ገይሩ ሽዑ ሕዝቅያስ ገጹ ናብ መንደቕ መሊእሱ ወእግዚአብሔር ዕቁባኻ ብሓቅን ብፍጹም ልብን ኣብ ቅድሚ ገጽካ ከም እተመላለስኩን ኣብ ቅድሚ ኣዒንትኻ ሰናይ ከም ዝገበርኩን ዘክር ኢሉ ናብ እግዚአብሔር ጸለየ ሕዝቅያስ ድማ መሪር ብኽያት በኸየ እንዳበለ ቃል እግዚአብሔር ይምረና ኣብ መወዳእቱ ናይቲ ጽሑፍ እንዳርኢናዮ እግዚአብሔር 15 ዓመት ዝኣክል ዕድመ ከም ዝወሰኾ ንርኢ ምክንያቱ ምስ ሕማም ከምቲ ብስጋዊ ነገር ንሪኦ ጥራይ ዘይኮነስ ንጠቕምና እግዚአብሔር ኣባና ክዓይ ክሰርሕ ስለ ዝደለየ ምዃኑ ክንፈልጥ ይግባአና ንሕማሙ ምክንያት ዝኾነ ኣምላኽ ዝገበረሉ ብዘይ ምምስጋኑ እዩ ምሕረት ዝተገብረሉ ከዓ ትሕት ብምባል እዩ ስለዚ እዚ ክልተ ነገር ክንሪኦ ይግባአና ምክንያት ዝኾኑ ንሕማም ንጉስ ሕዝቅያስ እንታይ እዩ ምስተዓበየ ብልቡ ይዝብለና ዘሎ ብልቡ ምስተዓበየ እግዚአብሔር ኣብ ልዕሊኡን ኣብ ልዕሊ ይሁዳን ኢየሩሳሌምን ቁጣዓ ከም ዘውረደ ንሕማሙ ምክንያት ዝኾኖ ኣምላኽ ዝገበረሉ ብዘይ ምስጋኑ እዩ ምሕረት ተገብረሉ ከዓ ትሕት ብምባል እዩ እሞ እግዚአብሔር ኣምላኽ ትሕት ኢልና ነቲ እግዚአብሔር ዝህበና ነቲ ብዝኾነ ምክንያት ዝመጽእ ሕማማትና ብኸምኡ ዓይነ ክንጥምቶ እግዚአብሔር ይርዳእ እቲ ካልኣይ እንሪኦ ዕላማት ናይ እግዚአብሔር እንታይ እዩ ካብቲ ዝወደቕናሉ ሓጢኣት ምእንቲ ክመልሰናው ውን ክመጽእ ይኽእል ሕማም ካብቲ ዝወደቕናሉ ሓጢኣት መቸም ወዲ ሰብ ኣብ ቅድሚ እግዚአብሔር ንጹህ ዝበሃል ኣካል ፍጡር የለን ብንስሓ ግን እግዚአብሔር ይመስገን እዚ ዝቕበል ኣምላኽ እዩ ዘለና ኣብ ሓጢኣት ምስ ወደቕና ብንስሓ ምታን ክንምለስ ኣብ ህይወትና ብሕማም ገይሩ እግዚአብሔር ክዛረበና ምዃኑ ክንፈልጥ ይግባአና ስለዚ ኣብ መጽሓፍ ኢዮብ ኣብ ምዕራፍ 33 ፍቅዲ 16-22 ክወስደኩም እየ ኣብኡ ዘሎ ሓይለ ቃል ሓቢርና ክንርኢና ኢዮብ ምዕራፍ 33 ፍቅዲ 16 ከምዚ ብለና ንሰብ ካብ ግብሩ ምእንቲ ክመልሶ ካብ ትዕቢቱ ውን ክስውሮ ንነፍሱ ካብ ዓሚቕ ምእንቲ ክባልሃ ንህይወቱ ካብ ሴፍ ከናግፍስ ሽዑ ንእዝኒ ሰብ ከፊቱ ንተግሳጹ የሓትሞ
ሰብ ኣብታ ምድቃሱ ብስቅያት ኣብ ዓጽሙ ኩሉ ግዜ ብቃንዛ ይቅጻዕ ሽዑ ህይወቱ ንእንጌራ ነፍሱ እውን ንጥዑም ምግቢ ትፍንፍኖ ዘይርአ ክሳዕ ዝኸውን ስግኡ ይማስን እቲ ቅድም ዘይተረኣየ ኣዕጽምቱ ይቅላዕ ከምኡ ነፍሱ ናብ መቃብር ህይወቱ እውን ናብ ቀተልቲ ትቐርብ ስለዚ ኣብዚ እግዚአብሔር ብቅዱሳኑ ገሩ ክዛረበና ከሎ እቲ ቃል እንተሪእናዮ ካብ ግብሩ ምን ሕማም እንታይ እዩ ካብ ግብርና ምእንታን ክንምለስ ካብ ትዕቢት እውን ለጠቕ ክንብል ንነብሱ ካብ ዓሚቕ ማለት መቸም ኩልና ከም ንፈልጦ ጸልማት ናይ ጸልማት ምሳሌ ናይ ሞት ምሳሌ ምዃኑ እዩ ንህይወቱ ካብ ሴፍ ካብቲ ዘለዓለማዊ ሞት ሽዑ ንእዝኒ ሰብ ከፊቱ ንተግሳጹ ይሓትሞ ክንሰምዕ ቃል እግዚአብሔር ከነስተንትን ናብኡ ክንቀርብ እውን ክመጽእ ይኽእል እዩ ሕማም ቃል እግዚአብሔር ኣብ ኢዮብ 36:10 እንታይ ይብለና ንሽጉር ብሽግሩ ገይሩ የድሕኖ ብጭንቀት እውን ንእዝኖም ይኸፍቶ ተሓቲሙ ዝነበረ ህይወት ተዓጽዩ ዝነበረ ልቢ ክሰምዕ ፈቃደኛ ዘይነበረ እዝን እምበኣር ሕማም ምስ መፀ ክኽፈት ምኽኣሉ እዚ ሓደ ዓብ ነገር እዩ እሞ ክነስዕሎ ይግባአና ኣቦና ዳዊት ዝበሎ እንተሪኢና እውን ተመሳሳሊ ኣብ መዝሙር ዳዊት ምዕራፍ 38 እንታይ ዝብለና ምዕራፍ 38 ካብ 1 ክሳብ 8 ክንሪኦ ደስ ዝብለኒ ወእግዚአብሔር ብኹራኻ ኣይትገስጸኒ ብነድርኻ ኣይትቕፅዓኒ ፍላጣታትካ ወጊአናኒ እየን እሞ ኢድካ ከቢዳትኒ ኣላ በደለይ ንርእሰይ ተዓዛዚርዎ ከም ከቢድ ጾር ኣዝዩ ይኸብደኒ ኣሎ እሞ ብኹራኻ ንስጋይ ጥዕና የብሉን ብሰሪ ሓጢኣተይ ከዓ ኣዕፅምተይ ድሕነት ስኢኑ ኣሎ እንዳበለ ክሳብ ጥቕስ 8 ይኸይድ ስለዚ እምበኣር ሕማም ምስ መፀ ከምዚ ዓይነት ጸሎትን ህይወትን ንኸብፅሓና እውን ክመፅእ ይኽእል እዩ እቲ ሳልሳይ ዕላማ እንታይ እዩ ሕማም ብውልቂ ኮነ ብሃገር ክመፅእ ከሎ እግዚአብሔር ዕላማት ኣሎ ዕላማት እግዚአብሔር እንታይ ምዃኑ ኣብ ህይወትና ክንፈልጥን ከነስተብህልን ይግባእ እቲ ሳልሳይ ብዝፈፀምናዮ ሓጢኣት ግቡእ መቕፃዕቲ ምእንቲ ክህበና እውን ክመፅእ ይኽእል እዩ እስራኤላውያን እዚ ኣብ ጻድቃንን ኮነ ኣብ ሓጥኣን ወይ ከዓ ልቦም ኣብ ዘትረሩ ሰባት ክመፅእ እውን ይኽእል እዩ እስራኤላውያን እንተዳሪእናዮም ንእግዚአብሔር ገዲፎም ጣዖት መሰምለኹ ኣምላኽ ገዲፎም ብካልእ መገዲ ምስ ከዱ እግዚአብሔር ከም ዝቆፅዖም ኣብ ዘሌዋውያን ምዕራፍ 26 15-16 ተጻሒፍልና ኣሎ ኣብ ከይድና ክንሪኦ ንኽእል ካልእ ምናሴ ወዲ ንጉስ ሕዝቅያስ ዝገበሮ ነገር ንዓይን ንዓኻትኩምን ሎሚ ክንመሃረሉ ንኽእል ካልኣይ ነገስት 21 ፍቅዲ 11-18 ክንርኢ ኢና ካልኣይ ነገስት ምዕራፍ 21 11 ክሳብ 18 إسران حدا نغريتا انتاي زبلنا مباركات فقد عسرت حدا اندحر رئينايو مناسي نقوس يهودا إذا إيام في سلة زقابرين كابتي إتوم كرميو زنبرو أمراويانين زقابرو كفو سلة زقابرين نيهودا دما بتعوتاتو سلة زحطهم سلة زقابير أملاق إسرائيل كم زيبلالو إنه ندسمعو زبالة ኣብ ክልቲአን እዝኑ ዱድ
ክሳዕ ዝብሉ ኣብ ልዕሊ ኢየሩሳሌምን ይሁዳን ክፉእ ነገር ከምፅእ እየ እቲ ገመድ ሰማርያን እቲ ሚዛን ቤት ኣክኣብን ድማ ኣብ ልዕሊ ኢየሩሳሌም ክዝርግሖ እየ ፃሕሊ ከምዝ ሕፀብ ሓፅብኻ ብኣፉ ከም እትድፍኦ ንኢየሩሳሌም ድማ ክሓፅባ እየ ነቲ ተረፍ ርስተይ ከዓ ክጥንጥኖ እየ ኣብ ኢድ ፀላእቶም ድማ ኣሕሊፈ ክህቦም እየ ንሳቶም ከዓ ኣብ ኩሎም ፀላእቶም ንምርኮን ምዝባዝን ክኾኑ እዮም እንዳበለ ክሳብ 18 ይነግረና ስለዚ ምስ ሓጣእና ብሓጢኣትና ንክንምለስ እውን ክመፅእ ከም ዝኽእል ክንፈልጥ ይግባአና ካልእ ኣብ ራእይ ዮሃንስ ዘሎ ጥቕሲ ክንሪኦ ደስ ይብለኒ እታ ንንስሓ ዝኸውን ዝኣክል ግዜ ተዋሂብዋ ምንስሓ ዝኣበየት ኢዛቤል እንድሕር ርኢና እያ ኢዛቤል መን እያ ኢዛቤል ካብ ወገን መምልኽቲ ጣዖት ዝኾነት ኣብ ቤተ ክርስቲያን ኣብ ኣመንቲ ብኣምሶልነት ክርስቲያን ዝመስል ህይወት ዝነበራ ናይ ጣዖታት ኣምልኾ ናብ ኣመንቲ እንዳምፀአት ንብዙሓት ተስሕት ከም ዝነበረት ብሃብታ ተጠቂማ ንብዙሓት ተስሕት ከም ዝነበረት ናይቶም ስሑት ትምህርቲ ዝምህሩ ምሳሌ እያ ኢሎም ገሊፆም ኣለዉ እቶም ካብቶም ኣባታት ቤተክርስትያን ኤጲፋኒዮስ ስለዚ እምበኣር ናይ ብሓቂ በዚኣ ከጠቃልሉ እየ ናብኡ እቲ ትምህርቲ እንዳጠቃለልኩ እየ ኣብ ራእይ ዮሃንስ ምዕራፍ 20 ክልተ ይቅረታ ምዕራፍ 2 ፍቅዲ 21 23 ክንርኢ ኢና ራእይ ዮሃንስ ግናኸ ነታ ነቢይት እናበለትሲ ነቶም ኣገልገልተይ ክምንዝሩን ንጣዖታት እተሰውአ ክበልዑን እትምህሮምን እተስሕቶምን ዘላ ኢዛቤል ነታ ሰበይቲ እቲኣ ስቕ ኢልካ ምርኣይካ ረኺበልካ ኣለኹ ምእንቲ ክትንሳሕ ኢለ ግዜ ሂበያ ንሳ ግና ካብቲ ምንዝርናኣ ክትንሳሕ ኣይደለየትን እዚ ምንዝርና ክንብል ከለና ሓደ ግዜ ጥራይ ስጋዊ ምንዝርና ይመስለና ግን መንፈሳዊ ምንዝርና እውን ኣሎ ንኣምላኽ ገዲፍካ ጣዖት እንተኣምሊኽካ እዚ ምንዝርና እዩ ዘይናትካ ኣምላኽ ገዲፍካ ትሰርቕ ኣለኻ ማለት እዩ ስለዚ እንሆ ኣነ ኣብ ዓራት ሕማም ከውድቃ እየ ነቶም ምስኣ ዝዘመው ከዓ ካብቲ ግብራ ዘይተነስሑስ ካብ ብርቱዕ ፀበባ ናብ ብርቱዕ ፀበባ ክእትዎም እየ ንደቃውን ብሞት ክቆትሎም እየ ኣነ ልብን ኩላሊትን ዝምርምር ምዃነይ ከዓ ብዘለዋ ማሕበራት ክፈልጣ እየ ንነፍሲ ወከፍኩም ከከም ግብርኩም ክበኩም ይብል ቃል እግዚአብሔር ህዝብ እግዚአብሔር ስለዚ እምበኣር እንታይ እዩ ነዛ ሰበይቲ እዚኣ እምበኣር እግዚአብሔር ግዜ ሂብዋ እዩ ነዚ ኩሉ ሓጢኣትን በደልን ንደቁ ነቶም ኣመንቲ ኣብ ናይ ጣዖት መስዋዕቲ ዝተሰውአ ንክበልዑ እንዳገበረት ብገንዘባ ብዙሕ ሽግር እንዳምፀት እግዚአብሔር ግን ዕድል ሂብዋ ንዕድላ ግን ክጥቀመሉ ኣይከኣለትን ስለዚ እቲ እግዚአብሔር ሂብና ደሎ ዕድመን ህይወትን ክንጥቀመሉን ክንስሓሉን ናብ እግዚአብሔር ክንቀርበሉ ይግባአና ስለዚ ኣቦታት ቤተክርስትያን እንታይ እዮም ዝብልዋ ነዛ ኢዛቤል ትበሃል እዚኣ ምሳሌ ናይቶም ደስሕቱ መስሓትያን መምሃራን እቶም ስዑት ትምህርቲ ትምህሩዳ እያ እምበሪ ኢዛቤል ሓንቲ ሰበይቲ ይኮነትን ብለው ግን በቲ ኮይኑ እቲ ህይወት ሕማቅ ህይወት ከም ዝነበራ እግዚአብሔር ዝሃባ ዕድመ ከዓ ብግቡእ ክጥቀመሉ ዘይምኽኣላ እሞ እግዚአብሔር ኣምላኽ ሰምዓና ይኹሉ ኣብ ልብና ይሕድሮ
ናይ በሓቂ ብዙሕ ጉድለት ኩሉ ይኽእል እዩ ግን ባይብል ስታዲ ስለ ዝኾነ ኩላትና ኢና ንመሃር ዘለና እምበሪ ኣብዚ መምህርን ተምሃርን የብልናን ተለኣኽ ስለ ዝበሉኒ ተለኣኢኸ እሞ ናባኸም ኣቦይ መርጌታ የቐኒየለይ ስለተዋሃበኒ ግዜ ኣብዚኣ ደው ክብል እየ ሕራይ ኣቦና ኣበይ ቀሺ ዲበ ኩሉ ካብ ቤተ ክርስቲያን ቅድስቲ ማርያም ኦክላንድ ቃለ ሕይወት የስማዓልና እቶም ድሕር ኢልና ዝኣተና ንመዘኻኸሪ ዝኣክል ኣርእስትና ሎማዓንቲ ጀሚርናዮ ዘለና ምስጢረ ቀንዴል እዩ ኣቦና ኣበይ ቀሺ ዲበ ኩሉ ከዓ ክጅምሩ ከለዉ ክልቲኡ ዘይቲ ስለ ዝኾነ ኣብ መንጎ ቅብኣ ሜሮንን ቅዱስ ቅብእን ኣብ መንጎ ቀንዴልን ማለት ናይ ሕሙማት ዘይትን ዘሎ ፍልልይ ገሊፆምልና ኣስዒቦም ትርጉም ምስጢር ስለምንታይ ምስጢር ዝበሃል ብሓፈሻ ስለምንታይ ኢና ነቶም ምስጢራት ምስጢር ንብሎም ንዝብል ብዝረአ ነገር ዘይረአ ጸጋ ኣምላኽ ስለ ንቕበል ስለዚ እቲ ዘይረአ ምስጢር ስለ ዘሎ ብኡ ምስጢር ከም ንብሎም ገሊፆምልና ኣስዒቦም ኣበይ ቀሺ ዲበ ኩሉ ትርጉም ናይ ቀንዴል ማለት ብግእዝ መብራህቲ ማለት ከም ዝኾነ ንምስጢረ ቀንዴል መን እዩ ዘካይዶ መን እዩ ዘተግብሮ ንዝብል ማዓርገ ክህነት ዘለዎ ኣገልጋሊ ቤተ ክርስቲያን ኣቦና ታናይ ያዕቆብ 5:13 ለይፀውዕ ቀሳውስተ ቤተ ክርስቲያን ምናልባት ገለ ማሕበራት ኩላህና ካህናት ኢና ዝብሉ ኣብ ማዕርገ ክህነት ዘይኣምኑ ኣለው በቲ መሰረት እምነት ቅድስት ቤተ ክርስቲያንና ግን ንስሓ ዝቕበል ካህን እዩ ንስሓ ሰሚዑ ምዕዶን ቀኖናን ዝህብ ካህን እዩ እቲ ቀኖና ምስ ተወድአ እቶም 7 ኪዳናት ደጊሙ ፍትሓት ዝህብ ከዓ ካህን እዩ ስለዚ ኣብዚ ግዜ እዚ እዩ ከዓ እቲ ቀንዴል ዝቕባእ ማለት እዩ እቲ ሕሙም ምስ ተነስሐ እዩ ቅብኣ ቀንዴል ስለዚ እታ ለይፀውዕ ቀሳውስተ ቤተ ክርስቲያን ዝብል ንቀሳውስት ቤተ ክርስቲያን ንካህናት ቤተ ክርስቲያን ሕጋዊ ማዕርግ ዘለዎም ኣገልገልቲ ቤተ ክርስቲያን ጥራዮመ ከካይድዎ ዝኽእሉ ብመሰረት ስርዓትን ሕግን ቅድስቲ ቤተ ክርስቲያን እዩ ብኸመይ ይዳሎ እዚ ጳጳሳት ኣብ ዘለዎ ካህናት ኣብ ዘለዎ ከምኡውን ፓትርያርካት ኣብ ዘለዎ እንተወሓደ ከዓ ካህናት ብካህናት ይዳሎ ብዝተሓተ ደረጃ ማለት እዩ ካህናት የዳልዎ 7 ጸሎታት 7 ቀንዴል 7 መስተብቋት ብሓፈሻ ናቱ ርእሱ ዝኸኣለ ጸሎት ኣለዎ እዚ ጸሎት ዝምስተጸልየሉ እዩ ቅብኣ ቀንዲል ዝኸውን ማለት እዩ እዚ ቅብኣ ቀንዴል ንዝኾነ ይኮነን ምክንያቱ ምስጢረ ንስሓ ንዝኾነ ሰብ ንዝዓበየ ንዝነኣሰ ንበዓል ማዓርግ ንዘይበዓል ማዓርግ ንመናኒ ንዓለማዊ ንኩሉ እዩ ዝግባእ ኢልና ምስጢረ ቀንዴል ግን ንኩሉ ዘድላ ኣይኮነን ሰብ ክሓምም ከሎ ምክንያቱ ካብ ማእኸልኩም ዝሓመመ እንተሎ ይብል ስለ ዘሎ ምስ ሕማም ዝተተሓሓዘ እዩ ስለዚ ምስ ሕማም ዝተተሓሓዘ ስለ ዝኾነ ከዓ ሕማም ብኸመይ ይመፅእ ኣብ ዝብል ኣቦና ሒዞምልና ፀኒሖም ኣርእስቲ ምክንያቱ ብሕማም ብዝተፈላለየ ሕማም ምስ ሓመመ ሰብ ብዛዕባ መሕመሚኡ ምስ ተነስሐ ብድሕሪኡ ትመዛዘሚ ቅብኣ ቀንዴል ተቐቢኡ ናብ ቅዱስ ቁርባን ይኣቱ ስለዚ ናይ ሕሙማት ዘይትን ሕማምን ምትሓዝ ስለ ዘለዎ ምንጭታት ሕማም ብኸመይ ከም ዝመፅእ ክገልጹልና ፀኒሖም ብቐንዱ ሕማም ክንብል ከለና
እቲ ምእንታና ዝሓመሞ ሕማማት ጎይታ ኢየሱስ ክርስቶስ ንሕማምና ኣብ ነፍሱ ጸዓኖ ዝብል ቃል ካብ ትንቢት ኢሳያስ 53:2-3 ከምኡውን ኣብ ዕብራውያን 4:14 ገልጹልና ጸኒሖም ኣቦና ኣበይ ቀሽሪቦ ኩሉ ሕማም ጥቕሚ እውን ከም ዘለዎ ካብ ሕማም ክፉእ ጥራይ ዘይኮነስ ካብ ሕማም እውን ብዙሕ ጠቕሚ ከም ንረክብ ገሊፆምልና እንታይ እዩ እሱ ከዓኒ ሰብ ቅድሚ ምሕማምና ቅድሚ ናብ ሰማያት ምጽዋዕና ናብ እግዚአብሔር ክንመለስ ኣብ መሬት ኮለናውን ብሕማም ተገሲጽና ናብ እግዚአብሔር ክንመጽእ ዓቢ ተኽእሎ ኣለዎ ኣብ ንሓመሉ ግዜ ግን ኣቐዲምና ናብ እግዚአብሔር ክንመጽእ ማለት ክንሳሕ ከም ዝግባአና ናብ ሓኪም ወይ ናብ ዶክተር ምኻድ ጌጋ እዩ ወይ ሓጢአት ኣለዎ ኣይትብልንያ ቅድስት ቤተ ክርስቲያን ቅድስት ቤተ ክርስቲያን እንታይ እትብል ቅድም መንግስቲ ኣምላኽን ጽድቁን ድለዩ ትብል ስለዚ እቲ ናይ ቤተ ክርስቲያን መንፈሳዊ ነገር ኣቐዲሙ ክውዳእ ኣድላይ እንተኾይኑ ሽዑ ናብ ሓኪም ከይተነሳሕካ ከይተናዘዝካ ናብ ሓኪም ምኻድ ግን ምክንያቱ እቲ ናይ ሓኪም ፈውሲ ናይ ስጋ ፈውሲ ጥራሕ እዩ እቲ ናይ ቤተ ክርስቲያን ፈውሲ ምስጢረ ቀንዲል ምስጢረ ንስሓ ምስጢረ ቁርባን ግን እንኮላይ ካብ ሕማም ነፍሲ ስለ ዝፍውስ ኣቐዲሙ ቅድሚ ናብ ሓኪም ምኻድና ብንስሓ ብቀንዴል ብቅዱስ ቁርባን ናብ ቤተ ክርስቲያንና ክንምለስ ከም ዘለና ናብ ፈጣሪና ክንምለስ ከም ዘለና ኣቦና ስፊሖም ገልጹልና ጸኒሖም እቶም ገለገለ ካብ እግዚአብሔር ንላዕሊ ናብ ሰባት ዘቐደሙ ሰባቱን ክገልጹልና ጸኒሖም ንጉስ ዓሳ ንሓኪም ኣቐዲሙ ስለዚ ኣይተፈወሰን ኣቦና በይ ቀሽዲበ ምናልባት ሸር ደስቶፕ ክትገብርዋ ሰምዑን ኣለኹም هراي ንጉስ ዓሳ ኣብ ክንዲና እግዚአብሔር ንሓኪም ኣቐዲሙ ስለዚ ኣይተፈወሰን እዩ ዝብለና ቅጽበታዊ ፈውሲ ናይ ኣቦና ኢዮብ ሰብ ስለምንታይ እዩ ዝሓምም ስለምንታይ ሕማም መጽእ ኢሉ ኣምጽኡ ካብ ሓጢአት ክትምልሶም ንሽጋር ብሽጋር ይምህሮ ኣብ ዝብሉ ብዙሕ ጥቕስታት ኣቦታትና ሐዋርያት ይጥቀሙሉ ከም ዝነበሩ ነዚ ናይ ሕሙማት ዘይቲ ኣብ ማርቆስ 5:26 ገሊፆሙልና ሕማም ኣብ ውልቅን ኣብ ሕብረተሰብን ኣብ ሃገርን ዘለዎ ሳዕብየንን ኣማጻጽኡን እውን ደጊሞም ገሊፆሙልና ካብ ሓጢአት ምእንቲ ክሕልወና ካብ ትዕቢት ምእንቲ ክሕልወና ንኣብነት ናይ ንጉስ ሕዝቅያስ ሕማምን ከመይ ኢሉ ከም ዝተፈወሰን ናይ ኣቦና ዳዊት ሕማም ሓጢአት ምንባሩ ኣበሳ ምንባሩ ብምኽንያት ሓጢአት ከም ዝሓመመ ብንስሓ ከዓ ከም ዝተፈወሰ ብዝፈጸምናዮ ሓጢአት ግቡእ መቕጻዕቲ ምእንቲ ክወሃበና እውን ሕማም ከም ዝመጽእ ካብ ናይ እስራኤላውያን ኣብነት ኣብ ካልኣይ ዜና መዋዕል ከምኡ ናይ ምናሴ ንጉስ ይሁዳ ኣብ ካልኣይ ነገስት 20 ካብ 11 ጀሚሮም ገሊፆምልና ምንሳሕ መድሃኒት ክኸውን ከሎ ዘይምንሳሕ ከዓ ካልእ ከቢድ ሳዕብየን ምዃኑ ብዛዕባ ኢዛቤል ኣብ ብሉይ ኪዳን ዝነበረት ዘይተኣከኣብያ ኣብ ራእይ ዮሃንስ ተጠቒሱ ዘሎ እታ ንብዙሓት ሰባት ምክንያት ምንዝርና ዝኾነት ግን ከምቲ ቦና ገልጹልና ጸንሑ ቅዱስ ኤጲፋንዮስ ክትርጉሞ ከሎ እቶም ቃል እግዚአብሔር ማዕዳ እግዚአብሔር ተዋሂብዎም ንሰባት ካብ ቅኑዕ ትምህርቲ ካብ ኣምልኾ እግዚአብሔር ናብ ካልእ ዘዘንብሉ ኣካላት ምዃኖም ገሊጹ ካብቲ ነዊሕ ኣቦና ዝመሃሩና ብሕፅር ዝበለ እዚ ይመስል ካብ ዝቐፂልና ብዛዕባ ዘርእስቲ ተወሳኺ ሓሳባት ብዙሓት ነዚ ሞያ እውን ዝተምሃርኩሞ ኣብ ማእኸልና ስለ ዘለኹም ኣብዚ ዘለና ኣርእስቲ ክሳብ ሕጂ በፂሕናዮ ዘለና ነዚ ጉባኤ ጠቅሚ ትብልዎ ሓሳባት ወይ ኣርእስትታት ወይ ጥቕስታት
كمون أبز حتى رئيتو انت دا أهلنا ناي قبائي قزي ايمو ناب قبائي حلف الله سنيلكم سلسة معكم ناب تقبروا وصلوت كله زابير اسمعكم نبونا ها أدقيمة قال هوت يسمع لنا اتبابونا ببيك أشديبا غيرو زمهارنا زمعدنا زوعنا زقسسنا لولا بحري فتارينا أملاك قدسان ناي بحر مسقانا يبصحيو بلمدي اتي امونغو قدوس قبي وي قدوس ميرونن ناي قنديلن وي ناي حمومات زيت زبل بزح رديت زي كصنحنا يخالي بلميدون بفلاي ابيت كريستياننا سب اذنو خحمم عينو خحمم كله ابي كشف زي ابا قبا قدوسان تبلي يبحاليو لمود سلازخونه نتسب كا كتسوغو سلازي بالكا ابوتاتناون كساب قبو تمرت زوسد يلوم يقبروا يما ግን ምስጢራት ቤተ ክርስቲያን ስለዝኾነ መጀመሪያ ክንሰሓለና ካላይካ ኣብ ግዜ ጾም እዩ ልክዕ ከምቶም ካልኦት ምስጢራት ኣብ ቤተ ክርስቲያን እዩ ዝፍጸም ብፍላይ ካ ቅድሚ ንስሓ ብዘይ ንስሓ እንተዳ ተዋሂቡ ምስ ንስሓ ስለዝተታሓዝ ኩሉ ግዜ ናይ ምስጢረ ቀንዲል ምስ ንስሓ ተታሓሒዙ እዩ ዝወሃብ ማለት حرايت جزيه ناي قبائي كساب تدالو إلى جل حسابات زهب زلهم يسمع الله خدم أبوي مريجتا حراي دينا أبابا صار قرب دنقي لك أتيجن أتقالي لكم سلا جلسكم مص ترديني أزبل ما بيك أشدي بها صبوت مرتف مهرنا أمسيهم قال هو تسمع لنا زاب زعبا زانايك أنديل زيتس زي أبجزا نقوبرخي أبجزا وين ولا حميم النايلنا وين أنا تزيتناي ويكاب يرساليم المتسخون وي قدسي الناس بعلى هنا نقوبرون بكهنت راح لي خد برزولوس تجزا بعلى هنا نقوبرخي خمية حراي أبي أبونا بك أشتي سمعنا له مسنا له الله مرجتا أدينا أبابا زحاتيتنا أزل واحدو بيت كريستيان تدالو نايك أنديل زيتي الله نابنت كاب يرساليم زمس كاب بيت كريستيانو كتوسدو تخيلها سلازي أبغزا علنا كأنديل مو قلعة حميمنا كمز أقاتي موسي بعلهنا كنقبو نخيل الناس ولا قدن كهن صويعنا اينا كنقبو زلنا يعني يدينا ابا حتى صبوق حتى يو بمسرته نابنت ناي مقبع مشام كهنات اباسات دحرينا نابنت نتايو تمجمريا بنبروئيد بمنبار إيد انجيرو حريقنا بواتنا هواريات نتو كل آمن تخوص حوص لزي كئلو بخوم قرم مداليوم موم على تي بإيد مال زنبري بخستاي كوينو مالتي أبكن بنبروئيد سني بتقبئي ناب كله تباسيحو تواهي وتفقيدو مالتي لازم تايو اتي بيت كريستيان زيتي مسدلاوت ناي صلوت زيتي كاهن انتهالو كاهن صويعكا كاهن كغبرو سناي صبوقن يمرص كاهن كاب زي هلو تكاهن كله خبصح سلا زي كئل زخونه اماني صلوت صليو كغبرو
ክፍጽሞ ቤተክርስቲያን ትፈቅድ እያ እዝብል ኣነቲ ካብ ሕጂ ድፈልጦን ካብ ኣቦታት ዝሰማዕኽዎን ኩነታት ሕደየ ፍቅር ኮይኑስ እቶም ኣመንቲ እውን በዓላቶም ክቕብዎ ክእሉ እዮም ነቶም ዝሓሙ ስድራ ቤቶም ግን ጸሎት ክህሉ ኣለዎ እቶም ተማሃርናዮ ንስሓ ክህሉ ኣለዎ ጸሎት ክህሉ ኣለዎ ናብ እግዚአብሔር ምምላስ ክህሉ ኣለዎ ትፈውሲ ምታን ኤፌክቲቭ ክኸውን ትፈውሲ ምታን ክከናወን ዘጉደል ኩሉ እንተነልዩ መርጌታ ናባኹም ጽቡቕ ኣሎ ኣቦና ድሓነ ድሓን ኣበይ ቀሺ ወልደ ትንሳኤ ኣብ ማእኸልና ኣለዉ እሞ ዕድል ክህቦ هراي ምናልባት ዘይክትሰምዕዎም ጸኒሖም ክትኮኑ ትኽእሉ ኣቦታትና እቲ ኣበይ ቀሺ ወልደ ትንሳኤ እቲ ቀንዴል ወይ ከዓ ዘይቲ ናይ ቤተክርስትያን በቤተክርስትያን ዝተዳለወ ቤተክርስትያን ስርዓተ ጸሎት ዝፈጸመትሉ ክኸውን ቀንዲ ነገር ካልእ እቲ ብኣፍልጦ ናይቲ ካህን بسأجم مخنيات بفلاي كاتي الساحات وسيلة تخهن اندحر جميرو نجوه مسيو خاب زقوا ناتي سدرابيت ناتي زلعل فقط كهب يخيلي بزي نسحاجن تاع عندي كناس مرلا مجمريا قنديل زقباء نحمومات زيتي زقباء سب مجمريا كنسح كم زلوا سلازي أدينا أبوات حتى ملشوا مالو بوتات التزيتي كاب يروساليم زمسخون كاب بيت خريستيان نوسدخون ناي بيت خريستيان قدوس تسأللو ناي مستير زيت كخون اللو بس أجمعات بأفلوتو نايتي أبن السحاخ أخون اللو يلوم أبوتات ملشوا مالو دحر بجوبو تردي يا خينا مالتي يعني الله هو تسمعنا أمسياسي بوي مريجيتا مولي أبيت مولي هو سمعك الله كان محجسي أبيت خريستيانا أونا ماركورس ماركورس هو تسألي نيرو ناي كاندل صولت غيرهم نيرهم مستمعش تخينو بعبي زي تتبلو ككفلهم ببن اشتهيوا منانير جزانا حزنا يوتهم ممنا حجة نقبون مالتي بزي فقد أبوتاتنا مالتي ولا خلنا قرام لنا خنقبا خلنا بقندو بيت خريستيان كتعدل كل بيت خريستيان فقيدات هبنا الله مالتي بدرج ببيت خريستيان نقبل لنا مالتي ساسي بوتات نساعتي خاجة لسه تبهالسي كل جزية سرعات كل جزية نسحات تتحازي ناي زيتك قبي نسحات تتحازي بزتخ على متن نسحات تتحازك خون كم زلهم هناتو بزين السحة حرخ زبلنا نجر نده اللو ندهر دا تقبينايو نمفواس زلوا حايلي كم تزدلس لزي كون يا قدس بيت خريستيان بزح جزيه قويتا اسكريستوسون حاوي خالخا سلازي ناب رئيسخا ناب كهناري حاوي خالخا ناب توم قساوس تخيد اندابله ولا تمفواس مستفصمس بزعبا هيوتهم زحلف هيوتهم ناب املاخ ناب بيت እግዚአብሔር ከምጽሖም ዘለዎም ዝነግሮም ዝነበረሞ ውጽኢታዊ ክኸውን ተዳኾይኑ ምስ ንስሓ ዝተሓዘ ክኸውን እቲ ስርዓት ቤተ ክርስቲያን ዝእዝዝ ማለት وتسمعنا آمين آمين الرأي كالي جزينا نتقملو مزر استناز غيد حطوري يتون تلي
سلام ربنا جيت خمد لكم فضلكم وبيقشر زي خمد لكم قال هو تسمعنا እግዚአብሔር ይመስገን ሃረገወይን ሁላህና ቃል ህይወት ይስማዓልና አሜን አሜን ያቀምልና ነዛሐቀ እግዚአብሔር ይመስገን እንታ ያታናተ ህተውሲ እጅን አብነት እቱ ናይ የቆልዑት ከግበርም ኮሎ በእምነት አሜንካ ተነስተይካ እንደ ይዝባሃል ተንቆልዑት ከምታ ጥምቀት በወለድ እምነት ከምዚ ይግበረሎም ከም ኢዲና ከም ወይ ዝሓመመ ርእሱ ባዕሉ አብሶሪ አለሁ ዶ አለሁ ዶ هو سمع له اوكي تغيير سيت تبعشتني اوكي ስለዚህ ሲ እታ بحد في امر او زحده سب الله ዝግበረ له ቁልዑት አለው ራህና ንስሓ ዘይበጽሕለው ከምኡታት ሲ ብትናይ ስድራ ወይ ካናይቱ ዝሓንም ቴክር ዝገብሮ ዘሎ ብኡ ተን እምነትን ንስሓን ዲኮኸውን ከመይ እዩ ኸውን ስኸ እቶም ትሕቲ 7 ዓመት ዘለው ቤተክርስትያን ናፃ ኢላቶም ድሕሪ 7 ዓመት ዘለው ግን ብመጠኑ እቲ ጾም ድዩ ጸሎት ድዩ ብሕፅር ዝበለ ንስሓ ድዩ ከነላማምዶም እታ ቤተክርስትያን ተላማምዶም እንታይ እዩ እቲ ንስሓ ብቕልል ዝበለስ ማማ ዝበለት ንመልእኽቲ ኣየብፅሐኩን ከምዚ ገይረ ብዘይ ምጥንቃቐይ ብኬር ሰይረ ከምኡ እንዳበልዮም ዞም ግብፃውያን ነቲ ንስሓ ዘላማምድዎም ነቶም ንኣሹ ማለት እዩ ስለዚ ድሕሪ 7 ዓመት ዘለው ዝኾነ ነገር ስለ ዘይምልከቶም ክቐርቡ ከለው ድዩ ከምዚ ከድልዮም ከሎ ካህን ተሊ ፅቡቕ እንደዚየልዩ ከዓ በቲ ቤተክርስትያን ዝሃበትና ኣብ ገዛና ዘለዋ ንለኽዮም ካብ 7 ዓመት ግን እናላማመናዮም ንኸይድ እንታይ ኣሎ ሕርኽርኽ ዝበለካ ፅቡቕ ቅልል ዝበለ ዞም ግብፃውያን ቅልል ዝበለ ዋላ ኣብ ቤት ትምህርቲ ዘጉደሎ ዋላ ኣብ ቤት ትምህርቲ እንድሕር ቀዲሑ ነጥቢ ዘይናቱ ወሲዱ ወይ ኣቕዲሑ ንኻልእ ሰብ ዋላ ነዚታት እንዳመፁ ኩሉ ግዜ ቀዳም ንስሓ ስለ ዘለዎም ዋላ ባዕላቶም ተንቀሳውስቱ ነቲ ንስሓ እንዳተላማመድዎ ስለ ዝኸዱ ብከምዚ እንዳበሪኦም ዘዕብይዎም ማለት ስለዚ እቶም ካብ 7 ዓመት ዝሓልፉ ዘለው ብከምዚ ገርና እንዳላማመድናዮም ንመፅእ ማለት ነቲ ንስሓ ክለምድዎ ምእንቲ ስለዘይለመድናዮ ኮይና ሕና ዓቐብ ኮይኑ ናይ ሙሉእ ዕድሜና ዓቐብ ኮይኑ ዝስማዓና ከምዚ ክዳን ከይሓፀብካዮ እንድሕር ኣብ መዋህለሊ ነዊሕ ግዜ ወሲዱ ክትሪኦ ጥራይ ዝኸብደካ ከምኡ ስለዘይንላማመዶ እዩ ንዓና ክብድ ዝብለና እዞም ግብፃውያን ግን ተዋሓደ ኣገልጋሊ ተገልጋሊ ካህን ዲያቆን ኩሎም ተዋሓደ ቀዳም ቅድሚ ቅዳሴ ምእታዎም ንስሓ ኣለዎም ማለት እዩ ስለዚ ነቲ ሕቶ እቶም ትሕቲ ዕድመ ዘለውን ዓበይቲ ኣእምሮኦም ዘይክቋፃፀሩ ዘይክእሉ ሰባት እታ ቤተክርስትያን ሓላፍነት ትወስድ ስድራ ቤቶም እውን ሓላፍነት ይወስዱ ማለት እዩ እሺ ቃል ህይወት ተስማዕና ኮነ ተንኪ ኩልኩም ይቀኒና አቦ ንርጌታ ባንሽተይ ወሰኩላ ነረ ጽቡቕ አቦና እንታይ ላሓቲታ ሃረጎይንሲ ተደጋገ ሽማ ቅሬታ ወጽባሎ ወንታይ ላሲ ከምቲ እዚ ናይ ምቕባዕ ዘይትሲ ከምቲ ናይ ጥምቀት ንህፃናት ንገብሮ ክንዲ ህፃን ካልእ ሰብ ኣባል ዝኾኖ ኢላሞሲ ምስኣ ንእሽተ ከምኡ ይኮነን እዚ እቲ ናይቲ ህፃን ስለዘይዛረብ ኣብ ኩንዱ ቤተክርስትያን ኣብ ንፍስሃ ወይ ከዓኒ ኣደ ትገብር ማለት እዩ ከኩንዱ ጸሎት ሃይማኖት ትደግመሉ እቲ ዝግባእ ጸሎት ይበፅሕ ማለት እዩ ኣብዚ ግን ብፍላይ ንዓበይቲ ሕማም ኣብ ዝመፅእ ግን ናይ ብሓቂ ክንድሪኦም ከነስተኽለሉን ዝግባእና ነገር እንተልዩ ናብ ሓኪም ንኸይድ እኮ ክንፍወስ ኢና ንኸይድ ቅድሚ ፈውስ ምእዛዝ ተሓኪም እኮ ንንስሓ ኮይና ብትቅድሚ ተሓኪም ምክንያቱ ትንስሓ እንታይ እዩ ከምዚ ገብረኒ ከምዚ ሓሚመ ከምዚ ኮይነ ምስ በልናዮ እውን መሰረት ፈውስ ይወሃበና እሞ ስጋና ይፍወስ ልክ ከምኡ ኣብ ቅድሚ እግዚኣብሔር ከዓኒ ብፍላይ እቲ ዓቕሚ ኣዳም ዝበፅሐ ሰብ እንተኮይኑ ናይ ብሓቂ እግዚኣብሔር ይዛረበኩም ደሎ ክርዳእ ክኽእል ኣለዎ ክንሳሕ ኣለኒ ናብ ኣምላኽ ክቐርብ ኣለኒ ዝንዝን በዲለ ኢሉ ክቐርብ ኣለዎ ባዕሉኻ ክብል ኣለዎ ብድሕሪኡ እሱ ምስ ተገብረ ቤተክርስትያን ዝወረ ከምዚኣ ትብል እቲ ንስሓ ምስ ተነስሐ እቲ በቲ ዘይቲ ምስ ተቐብአ ብድሕሪኡ ቁርባን ይብፃሕ እያ ትብል
ስጋብ ኣብ ደረጃ ዝኾነ በፅሕን ክእል ኣለና ምክንያቱ እዚ ተደማሊናዮ እትፈውሲ ደይክሰርሕን ደይክንስማዕን እውን ንኽእል ኢና ክብል እሞ የቐኒየለይ ዝተዋህበና ዕድል ኣቦና ብጣዕሚ ፅቡቅ እታ ምስ ናይ ጥምቀት ኣብ ክንዲ ከምቲ ኣባሊገ ወይ እመሊገ ከማይ ተሓሓስክዋን ፀኒሐ ብጣዕሚ ፅቡቅ መብርሂ ኣበይ ቀሺ ዲበ ቃለ ሂወት የስማዓልና ሚት ገይር ይዛረብ ነይረ ሶሪ ይቀኒየና ቃለ ሂወት የስማዓለ አሜን አሜን bon ኣብቲ ኣብ ጥምቀት ኣብ ከምዚ ዝሓመሙ ሰባት ኣብ መርዓ ከዓ ይቕባእ ይመስለኒ ኣብ ግዜ መርዓ ንምንታይ ንመርዓውቲ ከም ታሽ ንቕባእ ትኣንዴሉ ብጣዕሚ ፅቡቅ ኣቦና ኣበይ ቀሺ ድበ ሰሚዕኹሞም ዶክተር ፅጋብ እወ ሰሚዐዮ እወ ሃራይ ናባኹም መልሲ እምበር حراي صبوق حتى يو تتعايدون خيدي مزي حزن هذا النار استمالتيو زي حزن هذا النار استن تزحم مسب مستنسه እግዚአብሔር ኃጢአቱን ታንግደገሉ ሕማም ክፍወስ እንዲው ኣብ ግዜ መርዓውን መቸም ከምቲ በመርካቶ ዝበልወስ ቤተክርስቲያንና ስለዘይለመድና ኢና እምበሪ ሰንበት ዘገልግል ዲያቆንሲ ኣብቲ ካህን መፂው ክንስሕ ኣለዎ ንኣብነት ምክንያቱ ሰንበት ከገልግል ተዳ ኮይኑሲ ክንስሕ ኣለዎ ምክንያቱ ዕለት ንገብሮ ኃጢአት ኩሉ ስለ ዝኽእል ማለት እዩ እቶም ክልተ ሰብ ቃል ኪዳን ኣብ መርዓ ምስ በፅሑን ዝተገብረ ኃጢአት ኩሉ ይኽእል ስለ ዝኽእል ንዕኡ እውን ይጠቅም بخالق أنا إتن قب أنت أين أبنت أبجن بارنا نقب أخلنا أنا حدا أي سمعنا لهم أبنا ميت كونكم الله أو يقريتها زارب سنحي خير أخوة وزخون أنت أيتي نخلت سب قال كده إنه هوم أبوم زيت انتايو أمن تايم أب جنبارم نقول مجمريا أب جنبارم كن أبوم كلنا أمورهم صبوق حسب صبوق نجار كجبر أب إيدهم إنه هومون إيدهم لجاس خون دخازر نبيت كريستيان عشر ذهب ኣብ ጎረሮኦም ቆብኦምን ጽቡቕ ቃል ክዛረቡ እግዚአብሔር ደስ ዝብሎ ቃል እንዳተዛረቡ ህይወቶም ንኽመርዑ ዝወሃብ እዩ ኣባኹም ኣቦይ መርጌታ ሃራይ ኣቦናታ ሕቶቲ ምናልባት ክደግማ ባዕሎም ክደግምዋ ይቐልል ነይሩ ምናልባት ንምሕፃር እቲ ንሕፃናት ቅብኢ ንቐብኦም ዲያቆን ቅባእ خشيم كله يقبأ كهن يقبأ منوكوس يقبأ أبقى الكدان نقبه زي كبيز قدوس كبي ويزميرونسي يدقاقم ديولون نمنتايو خنتايتي من البات حزيان تخينا دكتور سقاب تسمعون انت اليوم أب لاين من البات تحطو خيكي رازي تردوها خيكون بعلهم سكت قاموا دكتور صبوت غيركم أنا كم يجن أبين أشوم كروبا أبيهم ما واسيكم لها أبونا هتصبوا نباهم يبقاشي ديبن تايو تقول الليون مجمريا تي ميرونن كندلين كنفل عليه لنا ميرون كابتوم زيد دقاقوم حنساب وهبه زي دقميو زي تقن دقمي مالتي حج انتايو مجمريا كما يركم تخونيهم رقصانيا اتي ميرونسي نبيت كريستيانن نتابو نمنبره تابوتن اقحوتن ويكا نطمقتينا نتقملو
ካብሩ ኣይንጥቀመን ካልእ ምናልባት እንተልዩ ካልእ ትውስኹ ላይ እዚ ናይ ዘይቲ ግን ዝደጋገም ስለ ዝኾነ እንዳተረጋገመ ቤተክርስትያን ንሕሙማት እትህቦም እያ ማለት ስለዚ እቲ ኣብ መርዓ ዝወሃብ ብስን ምንታይ እያ ምስሊ ነራታ ሓቶ እንተደይ ተጋግየ እቲ ኣብ ሰብ ቃል ኪዳን ዝግበር ግን እቲ ዘይቲ ሓይሊ ክህቦም እግዚአብሔር ዝወሃብ እዩ እምበር ንኻልእ ኣይኮነን ሜሮን ኣይኮነን እቲ ዝቕባኦ ቅብኢ ኦኬ ጽቡቕ ስለዚ እቲ ኣብ ጸጋ ጥምቀት ምስተዋህበ ኣብ ጸጋ ጥምቀት ዝውህቡ ትመሰል ውልድነት ዘውህብ ቅዱስ ቅብኢ ሜሮን ክኸውን ከሎ ኣብ ናይ ቃል ኪዳን ግን ናይ ሕሙማት ዘይቲ ኢና ንለኽዮም እምበር ሜሮን ኣይኮነን ኢና ንብል ዘለና ማለት እዩ ተረድያ እንተኾይነ ማዕርገ ዲቁና ማዕርገ ክህነት ክወሃብ ከለኹ ኣየናይ ቅብኣት እዩ ዝቕባእ ናባይዳ ታሕቶ هو ناباهم يا بونانتي حزبنا من ማዕርገ ዲቁና ክወሃብ ከሎ ኣነ እኳ ረስዒ ኣይኮን መልኡ ለይ እምበሪ ኣይንወሃብ ኣይግበርን እዩ ኣብ ዲቁና ቅብኢ ኣሎ ይመስለኒ ተረስዒ መልኡ ለይ ግን ከነለልዮ ዘለና እንታይ እዩ እቲ ዘይቲ ደኣዩ እምበሪ ቅብኣ ቅዱስ ኣይኮነን ዝቕባእ እቲ ምክንያቱ ሓንሳ ኣብ ጥቅም ምስተዋሃበና እቲ መንፈስ ቅዱስ ምስተዋሃበና ካልኣይ ሜሮን ኣይንቅባእን ማለት እዩ ኣብ ናይ ክህነትን ዲቁናን ግን ኣብ ዓድና እንድዒ ይህሉ ኸውን ኣብ ነመቃርዮስ ኣብዚ መፅኦም ክቐብኡ ከለዉ ግን ምንም ኣይቀብኡን ጥራይ በንብሮ ኢድ ወይ ከዓኒ ብብራኬ እዩ ዝወሃብ اوكي صبوق دحانتي حافشاو زخونه مأتوي حزنا لنا نزي مصخا تخاتاتلتنا موكسون سلازدليكم كمزي بلو نيروم زي كونه اب كمزي كمز سند لنا خنبل مندي ابز مسق زينا تنقباتات اب تمقت نصور تقميتلو قدوس ميرون مخانو قبا قدوس مخانو دحريو اب እቶም ማዕርጋት ቤተክርስትያን ኣብኡ ከሎ ብዘይ ቅብኣ ዝወሃቡ ኣለው ብቅብኣ ዝወሃቡ ኣለው ብፍላይ እቶም ካብ ዲቁና ናብ ክህነት ካብኡ ዘለው ማዕርጋት እንታይ ዓይነት ቅብኦም ዝቕብኡ እንታይ እዩ እቲ ምስጢሩ ኣብ ዝመፅእ ግዜና ብመወከሲ ብህብቲምነ ክንመፅእ ፀሎት ሓዝልና ስለዚ ካልእ ሕቶ ወይ ርእቶ እንተልዩ ናብኡ ክንሓልፍ ኢና رايت جزيناون نقرب يخيط سلازلو حنتي ويكلته انتلي خاب قبعه من البات بتكست وي إدوم حفا بلوم أنا زيريوم سبات تليو حبروني بعلى بي دكتور ما ملتغم مريم يلا ولا حد حتى يلا اوكي تفضل حراي سلقالاتو እግዚአብሔር ዝተመስገነ ይኹን እቲ መጽሓፍ ኣብ ኢድና ክህሉ ተስፋ ገብር ኣንቢብናዮ እንተመፂናኻ ኣብዚ ክንማያጠሉ ከለና ዝያዳ ስለ ዝበርህ ብዝተኻእለ መጠን ኣንቢብናዮ ክንመፅእ ስለዚ እቲ ግዜና ኣክል ኣሎ ኣቦና በቀሽ ወልደ ትንሳኤ ማእኸልና ኣለው ቃለ ምዕዳን ገይሮን ከምቲ ልሙድ بصلوت كعسولنا نبونا نبي كشول دتنساه ناب أو دمهرت بخبري عدم
حراي كبرن مسجانا أملاخ يكون كلكم بوتاتن أديتاتن أحواتن أحتن كما يمسيكم كما يوعدكم أبزز لكم سلام እግዚአብሔር نعخاتكم يكون أبنا أبيك الشدي بدما قال هو يسمع لنا سناي زخنة قال كمهرنا أمسيم يم أمو እግዚአብሔር ዘመን አገልግሎትኩም ይባርኽ እግዚአብሔር ቤትኩም ናብራኹም ኩሉ ድማ ይባርኽ ንሕና ድማ ዝተማሃርናዮ እግዚአብሔር ኣብ ልብና ሓዲሩ ክንነብረሉ እቲ ዝግበረልና እቲ ኣባና ዝፍጸም ድማ ብርድኢት ብኣፍልጦ ክኸውን እሞ نتندليو حتنا زملس بنمسن بسجان دما زتعي خنالنا እግዚአብሔር ሰናይ ፈቃዱ ይሆናልና አቦና ክልተ ዓይነት ሕማም ከም ዘሎ ስጋዊ ሕማምን መንፈሳዊ ሕማምን ከም ዘሎ ምሂሮምና ነይሮም ብተለምዶ ብዙሕ ግዜ ዘይትንዶ ግበሩ ላይ ቀንዲልንዶ ግበሩ ላይ ንብል ማዓሲና እንተዳኢልና ናይ ስጋ ሕማም ምስ ሓመምና ጥራሒና አቦና ደጋጊሞም መልእክቲ ያዕቆብ ምዕራፍ 5 ፍቅዲ 14-15 ኣብ ማእኸልኩም ዝሓመመ ደሎ ንሽማግለታት ማሕበር ይፀውዕ ንሳቶም ከዓ ብስም እግዚኣብሔር ዘይትናለኸዩ ኣብ ልዕሊኡ ይጸልዩ እታ ናይ እምነት ጸሎት ድማ ነቲ ሕመም ከተድሕኖ እያ ጎይታውን ከተንስእ እዩ ሓጢአት ገይሩ እንተኾይኑውን ክሕደገሉ እዩ ክብሪ ንኣምላኽ ይኹን እምበኣር እቲ ናይ ሕሙማት ክበሃል ከሎ እቲ ሓደ ፀገምና እንታይ ኮይኑ ዝርዳእኒ ነቲ ሕማም ሓጢአት ሕማም ገርና ስለ ዘይንወስዶ እዩ ነቲ ደውየ ሓጢአት ድማ ደውየ ገርና ስለ ዘይንወስዶ ጥራሕ ስጋና ክሳቀ ከሎ ወይ እዝንና ሩር ክብለና ከሎ ወይ ሓደ ኣካል ክፋልና ክቅርጥመና ከሎ ንሱ ጥራሕ ሕማም ገርና ስለ እንወስዶ እዩ ቃል ኣምላኽ ግና ጽቡቕ ገይሩ እታ ናይ እምነት ጸሎት ድማ ነቲ ሕሙም ካብ ሕማም እንታይ ከተድሕነ እያ ጎይታውን ካብቲ ወዲቕዎ ወይ ደቂስዎ ዘሎ እንታይ ክገብሮ እዩ ከተንስኦ እዩ ሓጢአት ገይሩ እንተኾይኑውን ክሕደገሉ እዩ ንስሓ ከነእቱ ከለና ቅባ ቅዱስ ወይ ቀንዲል ቀቢእና ኢና ንስሓ እንእቱ ስለምንታይ ንስሓ ክንኣቱ ከለና ዝንስሕ መን እዩ ዝሓመመ እንታይ ሕማሙ ሕማም ሓጢአት ሕማም ሓጢአት ካባና ዘይብሉኻ ኣሎ ድዩ የለን ክንሓብኦ እንተዘይኮይኑ ክንተዓሻሾ እንተዘይኮይንና ሕማም ሓጢአት ዘይብሉ ዋላ ሓደ የለን እሞ ብእምነት ንክልተ ሕማም እዩ እቲ ዘይቲ ዝጠቕመና ነቲ ስቃይ ስጋን ሕማም ስጋን ነቲ ሕማም ሓጢአት ስቃይ ነብስን እዩ እሞ ብኸምዚ ተረዲእና እንተ ደኣ ብንስሓ ንሕማም ሓጢአትና ብጸሎት ብዘይቲ ተቐቢእና ብድሕሪኡ ንምንታይ ተዳሊና ኣለና ማለት እዩ ንቁርባን ድማ ረዲ ኮይንና ኣለና ማለት እዩ ናብ ቁርባን ክንበፅሕ ግን በዚ እንታይ ክንገብር ኣለና በዚ መገዲ እዚ ክንሓልፍ ኣለና እሞ እግዚአብሔር ኣምላኽና ዕድመን ጥዕናን ነቦና ይሃበልና ሓንቲ ክውስኽሲ ሕማም ስጋ ምስ ሓመምና ፈጣሪኡ ዘይፅውዕ ናብ ፈጣሪ ድማ ዘይቀርብ ዋላ ሓደ ይብልናን መብዛሕትና
مسحونا قنت أين نقبر فتاري حقنا نهبو كابك زي أبيهر نرحق نتك زي أبيهر زقبر النون نرسع زي أبيهر قن حنت نجر أب أكلنا ختنكفنا خلو مبارابري متصوعتايو نايم انتاي متصوعتايو بحمام نفسك حسب بسقاي نفسك حسب بدويه سقا نفسك دم انتاي قبر حسب حجي كاب حمام سقا طرح كنفوس ويدما كنحمم أيكونان كنفوس كنطعي كونان نأملاخ ندليو زيادة خي زيابير كابت حمام أوصي نازلو عدما لك من نازلو نمنتا أين خالا أيكونان حمام نفسنا من انتخن فلتي قال ولا حنت يلا حدا جزا سلزلنا قال أي جزا خنطري حنت مكينا سلزلنا دما قال أي تمكينا خنجز أيكونان عدما ننسحا يتقندي امو كابتي حمام سقا كندحن كلنا كابتي سقاي سقا كندحن كلنا زي أبيهر نمنتاي كابز حمام زي أوصيني نمنتاي كابز سقاي زي أوصيني حدا سقاي سلزلني نعوك فوسلو نعود ما خطعيلو زي أبيهر سلزدليني إلنا كنحسب يقبعنا أبحم كنحمم كلنا أملاخي كنتع خلنا دما علمي أيكونن أبقى الأملاخ مزقوبيو أبونا بيك أشديبه وانجلي يوحنس معرفت الشعاتة قصر عسران الشعاتة أو شوعتن إتي بعور زتولده تاي كم زقبره نقرنا كم زمسجنه كم زمسكره أبقى برهواريات معرف سلستن تدا أريناول اتنا 4 عمت زأكل لمس أقار زين برون هاريا بيتروس برون ورق أن يبلين تزلن نجنها بكالله بسم يسوع كريستوس نازريتاوي تنس تلع المسبول أنت إيجورو حف إلو تلعيلو النات سارا سردما نأملاك مسجن تاي جبره نبيت مقدس أتوه بأنس أرودما أوانجيل لوكاس مراف 10 شوعته كفقدي 10 كساب 20 حدا زلون تداري إنا يدما نكرسوس انت أم تقواني فمو 10 لمس أمات تقواني فمو محرنا قبل مسنا أنصحنا مسبلوه بيتا دما مسنصهم منصهم فليت أمجن نابت دنصهم كمسجنو نابت دنصهم دما نابت زفوسم كبر خبوز تملس غندهم حادث رحيم سون عليت انت اينرو سامراوي اينرو تمزنو صحسي 10 تديكونن تمتشعت تدأ أبي يالو إلون قويتا حاتيتوو مالتيو أما نحنا دما أبوتات أديتات أحوات أحد كنحوي مستقبرلنا مستعنا نأملاك نمسجن زترف حمام نفسنا زيت عنا له حمام حاتياتنا دما كنت عيالو نأملاخنا إنا مسجنا زي أبيهر يحجزنا دقيمة نبنا أبي كشديبة على هوت يسمع لنا قدمان طعنان يهبلنا مؤمنان تساتفكم دما زي أبيهر برختو يهبكم نزق على زي نسمعه زلنا دما كنبرلو كاب سمعت ترح كندحنلو لما مسمع أب كل الله أب راديو الله أب إنترنت الله أب تيب الله أب ذات سكي من آيات نخيط تليفوننا بزدلنا يقام الله جن ناي مسمع لمد سبات رح كي نخون ننفسنا تكبار كان اللامدا ننفسنا سرح كان اللامدا ننفسنا دما فرمن فس قدوس كنفري كان اللامدا زي أبيهر نعاي نعاهم يحجزنا
ምክንያቱ ሰይጣን ሓደ ግዜ እንታይ ዝገብረካ ትሰምዕ ኣለኻ እንዲኻ ቃል ኣምላኽ ትመሃር ኣለኻ እንዲኻ ተንብብ ኣለኻ እንዲኻ ቤተ እግዚኣብሔር ትኸይድ ኣለኻ እንዲኻ ካብኡን ላዕሊ እንታይ የድልየካ ኢሉ ክዕሽወና ይኽእል እዩ ኣብ ቃል ኣምላኽ ግን ምስማዕ ጥራሕ እኹል ኣይኮነን እዩ ዝብለና ነቲ ዝሰምዖሲ ዝገብሮ እዩ ዝብለና እሞ ናብ ተግባር ዘበቅዕ ናብ ስራሕ ዘበቅዕ ፍረ መንፈስ ቅዱስ ዘፍሪ እንሰምዖ ዘለና ክገብረልና እግዚኣብሔር ንኹልና ይርዳኣና ኣቦና ኣቦይ ቀሺ ዲበ ምናልባት ኣብ ጥቓኹም መፅሓፍ ተልያ መስጠበቁ በእንተ ሰላም ተብፅሕክማ ፅቡቕ ነይሩ الرأي أبو شو اللي تنساه أرى أبو شيء thank you بار كلنا نصلت حف نبل بصلت كن عصينا من سلام تسلى صلوت كان بحدش كل نزحزن أب كل عالم نبيسون زنبرن قويتا كل نزخنن أملاقنا أبونا قويتانان مدحانينان يسوع كريستوس من سلام حنتي أب كل المآذن زلا قدس بيت كريستيان لمنو علونا نخلهم قواسوتن حزبن بزح سلام زهب وهاب سلام نسوق زيابير أملاخنا أيو هو أو كل زحاسكا أب كل عالم نجسكا تنبر قويتانان أملاخنان أبونا قويتانان مدحانينان يسوع كريستوس من سلام نلمنكان نمالدكان علنا او نقول سلام كل هيبكانا خمو سلام هابنا او እግዚአብሔር በዘካኻ እንፈልጦ ካልእ بعد أملاخ يبلنا نمو አጥሬና ናትካ ግበረና ቅዱስ ስምካን ምስማዕ ንጽውዕ አሎና ንስኻ ካብ ሰማያት ናብ ልብ ኩልና ሰላምካ ትድልልና ኣብዚ ዓለም እዚ ዘሎ ናብራናውን ብሰላም ሓሉ ንመስፍን እዛ ምድሪ እዚኣ ከዓ ምእንታናን ምእንቲ ኩሉ ህዝብኻን ሰላም ኣሕስቦ ንመኳንንትን ንኣህዛብን ጎረባብትናን ሰላም ሃብ ምእታውናን ምውፋርናን ብሰላም ሓሉ بدحانن بعرفتن كنحلو بخلو سناي أملخون بفرحات እግዚአብሔር بحياونتن كنركب بحاده ودخا قويتانان مدحانينا إيسوس كريستوس مسؤون منفس قدوسن مسغانان جزآتن كبرن بؤوذ اللوكا لومن كل ساعة نزل عالم عالم أمين أمين أبو الشيب صلاة أصولنا وخلا أبو هاي بوشي قالنا بوشي فادي ما أنا قبلني بليس بجها بوشي بسم آب وولد ومنفس قدوس هذا أملاك وقويتانا እግዚአብሔር ዝነበርካን ዘለኻን ዘለዓለም እትነብርን ነመስግነካ ኣለና ብሕያውነትካ ነዛ ፍልይቲ መዓልቲ ከነገልግለካን ክንጽልን ንዓና ንባሮትካ ዝጸዋዕኻና እግዚአብሔር ኣምላኽ ንስኻ ኢኻ እሞ ነመስግነካ ኣለና ኣምላኽ ካብ ምስራቅ ናብ ምዕራብ ካብ ሰሜን ናብ ደቡብ ስምካ ይኽበር ይመስገን ይዕበ ሕያውን ቅዱስን ዝኾንካ እግዚአብሔር ኣምላኽ ነቶም ኩሎም ዝሓመሙ ብምሕረት ክትበጽሖም ንልምነካን ንማልደካን ኣለና ለምኑ ክሰምዓኩም እየ ኳሓክሑ ከፍተኩም ኢልካ ናይኸም እግዚአብሔር ኣምላኽ ንልምነካ ኣለና ክትሰምዓና ንኽሓኩ ኣለና ክትከፍተና እግዚአብሔር ኣምላኽ ነቶም ኩሎም ኣቦታት ኣዴታት ይሕዋት ኣሓት መንእሰያት ኩሎም ብሕማም ዝሰቀዩ ንዘሎ እግዚአብሔር ኣምላኽ ምሕረ ክትብል ደጊና ንልምነካ ኣለና ኣምላኽ ነቲ ኣብ ከባቢናን ኣብ ሃገርናን ዝኸይድ ዘሎ ውግእን ወረ ውግእን ብዓይኒ ምሕረትካ ክትጥምቶ ንልምነካ ኣለና ኣምላኽና እግዚአብሔር ነተን ሃገራት እውን
بناتكا رديتن بناتكا ጸጋን ዝርዕዱን ዝፈርሑን ብግቡእ ንህዝቦም ዘካይዱን ክኾኑን ልምነካን ማልደካን አለና እግዚአብሔር አምላኽና እግዚአብሔር ስለዝደበረና ጊዜ ነመስግነካ ንዝመጽእ ኸዓ ብሰላም ከተሕልወና ክጽናሐና ልምነካን ማልደካን ብናይድና ቅድስት ድንግል ማርያም አማላድነትን ብናይ ኩሎም ቅዱሳን ትረዳእነትን ንልምነካን ምሕፀነካን አለና እግዚአብሔር ነቶም ኩሎም ቀዲሞምና ዝዓረፉ አቦታት አዴታት ኩሎም ክርስቶሳውያን አብ ገነት መንግስተ ሰማያት አንብረልና ነቶም ዝሓዘኑ አጽናንዓልና እግዚአብሔር አምላኽ ነዛ እንብረላ ደልና ዓዲ አሜሪካ ኻኑ አምላኽ بسلام ጥዕናን ሓልዋ ከምቲ ቅዱስ ወድኻ ዝመሃረና ሓቢርና ኣብ ሰማያት ዝነብር ኣቦና እንዳበልና ንጽዋዓካ ኣለና ኣብ ሰማያት ኣቦና ስምካ ይቀደስ መንግስትካ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ለማሃበና ናን ዝበደልና በደሎም ከማደግናሎም በደልና ኣበሳና ንሕደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ዘለዓለም ናትካ ኢማ ኣሜን أوجتي مريم بناء قدوس جبريل ملاك سلامتا سلام لك له ناخي دنجلي خي بسقاخون دي جابير توات ويتا سراوي سلام لك له نسرقا نسبرختي خي فركرتهم بغي وملئت ጸጋ جابير مساقي وفسيت دس بلكي حتياتنا سريلنا نفتو ودخ يسوس كريستوس منتانا محرات لمن لنا امين سريت غورلنا بوشه الله يسوي جبريل يفتح ويسرق جنام لكن ودان يسوع كريستوس كان لك كنا سريات يا دم ساسي أبسول دولبر كشات إبراهيم أنتم أبيه كنات وأبيه ديا كنات ودو عن سيرو كسنات ببسمكم مكون فتانون سهانة يرسين نسبلون سمات زيو مهار النكرسوس مال عصر تغلته زيو مهار النكرسوس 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 ጸጎን ኦ አብየ ቀሲስ በጸሎትከ ቅድስት ከማሁ በእንተ ማርያም ንበል 12 ጊዜ በእንተ እግዝእትነ ማርያም መሐረነ ክርስቶስ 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 ጸጋ ጎይታና ኢየሱስ ክርስቶስን ፍቅር እግዚአብሔር አቦን ሕብረት መንፈስ ቅዱስን ምሳይን ምስ ኩልኹምን ይኹን ስለኹሉ እግዚአብሔር አምላኽና ምስጋና ይብጽሐዮ ብሩኽ ምሸት እግበረልና ናይ ዝመጽእ ሰሙን ሰባት እግበረልና ፍትሓን ቦእሼ እግዚአብሔር ፍታማ ስራጥያት ናይካ ፍትሓን ቦሽ እግዚአብሔር ፍታማ ስራጥያት